Orion TV. Orion TV. ክቡራት ተኸታተልቲ መደባት ሙላሄር ቲቪ፣ ዕላልና ጌና ቀጻሊ እዩ ዘሎ። ከመይ ኣላ ሃዋህው ዒድ? ማሻኣላህ፣ ደስ ዘብል። ጽቡቕ ኣሎ። ያ፣ ፉሕ ፉሕ ዝበለ መደብ። ያ። ኣነ እዚ ናይ ትግረ ክዳን፣ እዚ ናይ ጀለብያ? ጀለብያ። እሱ ጥራሕ ዝጽበቐልካ መሲሉኒ እውን ባላ እውን ቤላ እዩ። ክብሪ ሃበለይ፣ የቐንየለይ። ባላ ግን ክትገብር ኣይርእየካን እያ ኣብ ኖርማል ግዜ። ባላ ታሽሙ ትገብረካ ንሓንሳእ፣ ምሽ ኣለካ? ከምዚ ቁሩብ እስር ተብለካ እያ። ከምዚ ተብለካ። ከምዚ ደራቕ ስእሊ ተቐይር። እንታይ መሲልካ? ገለ ተብለካ እያ። ሕጂ ሲ ዋላ ኣብቲ ቃለ መጠይቕሲ ከምዚ ተበልኩልካስ፣ ከምኡ ተብል እያ። ኣነ ጽቡቕ ኣለኹ፣ ምሽ ኣይተኣሰርኩም፣ ኣያሰረን። ማሻኣላህ፣ ማሻኣላህ። በርገሊኡ ሰብ ደረቕ ስእሊ ባላ ምስ ገበረ። እወ። ከምዚ ጆሶ። ከምዚ ሮቦት። ግን ብባህሪ እንድሕር ደኣ ሪኢኻ፣ ኣብ ባላ ገለ ነገር ኣሎ። ከምዚ ባላ ግብር ክተብል እንከለኻ ሲ፣ እወ። ዋላ እቲ ኣቃውማኻ ገለስ ክስታይ ኩን ንብል። እወ፣ እወ፣ ከምዚ ሓላፍነት ሓቅኻ ኣለኻ። ካብ ናብኡ ግና እዚኣ ከረባታ፣ ቀዳማይ ነገር እዚ ውይ፣ ድገለ። እሱ ተገብረካ እያ፣ ቁሩብ። ተጨናቕካ እያ? እወ። ተጨናቕካ እያ፣ እሳ ተጨናቕካ እያ። እወ፣ እወ። እንታይ ክሓተካ ደልየ መሲልካ፣ ስዒድ ሓወይ? ኣብ ህይወትካ ናተይ ጀጋኑ፣ ናተይ ሄሮ ትብሎም መነ መን እዮም? ስለምንታይ ከ? ኣብ ህይወተይ ናተይ ጀጋኑ ዝብሎም ሓንቲ እያ። ኣደይ እያ። ምኽንያቱ፣ ከምቲ ኣብቲ ከረን ዘዕለልናሉስ፣ ሓደ እየ። ምንታይ ክትብል ብዙሕ መስዋእቲ እያ ገይራ። ያኒ፣ ወርቃዊ ግዜኣ ናባይ ንምንባይ እያ ኣሕሊፋቶ። ተስፋ ካብኣ ተማሂረ፣ ዘይምሕላል፣ ኩሉ ጽቡቕ ነገር ካብ ኣደይ ተማሂረ። ሶ፣ ኣነ ጅግና ናተይ ኣደይ እያ። ኣዴኻ። በዚ ኣጋጣሚ ከኣኒ ንኩለን ኤርትራውያን ኣዴታት ጀጋኑ ኢኹም ክብለን እደሊ። ያ። ርሑስ ዒድ በለን፣ ርሑስ ኣውደ ዓመት በለን። እወ፣ እወ፣ ዒድ መብሩክ። እንደገና፣ ርሑስ ኣውደ ዓመት ከኣኒ። ምኽንያቱ ሎሚ ከኣ ዳግማይ ትንሳኤ እዩ። ሶ፣ ናይ ኩሉ ሙሉ። ያ። እንታይ ዓይነት ኣገባብ ናይ ህይወት ወይ ላይፍ ስታይል ክትነብር ትደሊ? ንስኻ ከ እንታይ ትነብር ኣለኻ? እቲ ላይፍ ስታይል ናትካ እንታይ? ላይፍ ስታይል ከምዚ ናይ መታሕት ደስ ይብለኒ። ምሸለካ፣ እዚ ፍኹስ ዝበለ ካንሸሎ። ያኒ፣ ዓራት ገለ ብደገ ውፂኻ ታሽሙ ትገብሮ፣ ከዋኸብቲ እናረኣኻ ትድቅሰሉ ደስ ይብለኒ። ሰሪሕካ ፌስታልካ ሒዝካ ገዛኻ ትኣትወሉ፣ ደቅኻ ብሃንቀውታ ዝጽበዩኻ፣ ካብ ትምህርቲ ዝፍደሱ ኣለዉ፣ ካብ ጸወታ ምስ ሓመዶም ገለ ዝጸንሑኻ ኣለዉ፣ ገለ ገለ ደስ ይብለኒ። ፍኹስ ዝበለ ህይወት ደስ ይብለኒ። ተራ ህይወት። ተራ ህይወት። ተራ ህይወት ደስ ይብለኒ። ሕጂ ዘሎ ኣነባብራኻ ናይ ህይወትካ? ደስ ይብለኒ። ሕውስን ተራ። ኣይተካብድኒ፣ ሓምሽ ደሓን። ኖ፣ ኖ፣ ኣይተካብድኒ። የብለይን፣ የብለይን። ክህልወኒ ዘካብድ ክህልወኒ ኣይደልን። ኣይደልን። ደስ ይብለኒ ነበር፣ ምሻለካ። ካብቲ ኮሚደረ ትገዝእ፣ ካብቲ ዱካን ገለ ትገዝእ፣ ካብቲ ከምኡታት ምሻለካ። ደስ ዝብለካ ህይወት። ጽቡቕ፣ ብጣዕሚ ጽቡቕ። ብጣዕሚ ጽቡቕ። ኣብ ህይወትካ ጠቕሊልካ ዘይትርስዓ መዓልቲ እንታይ ከ ኣጋጢሙካ ሽዑ? ሕጂ ከም ሰብ መጠን፣ ኤፍሬም ሓወይ፣ ኣብ ህይወትካ፣ ብዙሕ ኣሎ፣ እንተ ብሓጎስ እንተ ፍሉይ ኩሉ ግዜ ኣብ ርእስኻ ደላ ዘይትርሳዕ መዓልቲ። ዘይርሳዕ መዓልቲ መዓልቲ መርዓ እያ። ምክንያቱ ያ ኤፍሬም፣ እንታይ ክሰምዮ መሲልካ ኣሎ፣ ከምዚ ኣሕዋት ዘለዎ ጥራሕ ከም ዝምርዖ ገለ፣ ንሶም የማን ፀጋም ኮይኖም ዘማምቆ ገለ መስለኒ ነይሩ። ለካ ሓውኻ በቦኻን በዴኻን ጥራሕ ዝውለድ ኣይኮነን። ሓውኻ እቲ ከባቢኻ ዘሎ እዩ፣ መን ዘይገድስ ማለት እዩ። መርዓ ናተይ ማሻኣላህ ተባረካላህ ገርመካ እዩ። ከምዚ ኣልሓምዱሊላህ ፅቡቕ ሓሊፉ። ሶ እዚ መርዓይ ኣነ ኣይረስዖን እየ። እወ፣ መርዓኻ። እወ፣ ኣዕሩኽተይ መተዓቢተይ ሕጂ ኣብዚ ዘለውን ኣብ ወፃኢ ዘለዉ ማለት እዩ። እንሻላ ኣብ ናቶም ተፅቡቑ የሳትፈኒ እብል። ናይ ብሓቂ ፅቡቕ ኣማዕሪጎም እዮም። ሕሉፍ ሓሊፍዎም ቅድሚ መርዓሲ ዳርጋ ወርሒ ክተርፎ ከሎ መርዓይሲ ስርሖም ኣወንዚፎም ስርሖም ገዲፎም በቃ ከምዚ ነግበር ከምዚ ነግበር ሓኾት እዩ ነይሩ ተታሽሙ። ድሕሪ መርዓ እውን ኣብቲ ናይ ሕፁነት ግዜ ከዓ ማሻኣላህ ፅቡቕ ኣማመቖም እዮም። ክብሪ ሃበለይ፣ ክብረት ሃበለይ ክብሎም ደለይ ከምዚ ሓሊፉ። ስለዚ እታ ህሞት ናይ መርዓይ ከምዚ ምቁር ሕልሚ ኮይኑ ይስምዓኒ፣ ደስ ዝብል። ብጣዕሚ ፅቡቕ። ዝበዝሐ ግዜ ከም ዝበልካ ሓውኻ ኣብ ከባቢኻ ደሎ መሳርሕትኻ መዋዕልትኻ ገለ እዩ። ንኣብነት እንድሕር ዳ ፊልም ንሰርሕ ኣለና ንጎሆ ንራኸብ ሰዓት 6፣ ብፍላይ ናይ ገዛ ገለ እንተኮይኑ ከዓ ዳርጋ ፍርቂ ለይቲ 11 ትውድኦ ኣሎ። ምክንያቱ ኩለን እተን ናይ ገዛ ሲናት ኣኪብካየን እንትኣቱ ኣብኣ ኢኻ ትውዕል እንጂ ካብ ምስ በዓልቲ ቤትካ፣ ካብ ምስ ኣዴኻ፣ ካብ ምስ ኣሕዋትካ፣ ካብ ምስ ደቅኻ ዝበዝሐ ግዜ ተሕልፎ ምስ መሳርሕትኻ እዩ። ሕጂ ካብኡ ዳ ዓቢ ሰብ ከማን የብልካን ኣብ ዓይኒ ሓቂ እንተ ደኣ መፂና ማለት እዩ። እንጂ ኩላህና ኣሕዋት ኢና። ያ ኢና ኢና ኢና። ኣብ ዝሓለፈ ዒድ፣ ኣብዚ ዝሓለፈ ብጀካ እዛ ዒድ እዚኣ ገዲፍካስ ቅድሚኡ ደሎ ካብ ኩሉ ዒዳት ፅቡቕ ዘጋጠመካ ነገር እሞ ከዓ ኩሉ ግዜ ትዝክሮ ዒድ ክትመፅእ እንኮላስ ዋይ ከምዚኣ ነበረት ዒድ እኳ ኩሉ ግዜ ትዝክራ፣ እንታይ ከጋጢምካ? ደስ ዘብል ቅንያት ዒድ ኣለና፣ ኣውደ ዓመት ክብኡ። ሶ ፅቡቕ ኣጋጣሚ ኢኻ ዘኪርካለይ። ኣብቲ ናይ ዒድ ከም ዝበልካዮ በኹሪ ወደይ ካብ ዒድ እዩ ተወሊዱ። ሕጂ ብኸምኡ እዩ ሙባረክ ኢለዮ። ሙባረክ፣ ዒድ ሙባረክ። ርሑስ ማለት እዩ። ዘይርስዖ ከምዚ ዒድ ቅድሚ ዒድ ቅድሚ ወርሒ ገለ ኣቢሉ እዩ ተወሊዱ። ዘይርስዕ እያ። ኣብ ዒድ ሲ ስምያት ናቱ ነይሩ ማለት እዩ። ፅቡቕ፣ ብጣዕሚ ፅቡቕ፣ ብጣዕሚ ፅቡቕ። ኣብ ህይወትካ ቅድሚ ሕጂ ካብ ዝሰራሕካዮም ነገራት ዘጣዕሰካ ማለት ኣብ ፊልም ይኮንኩ ንብለካ ዘለኹ፣ ብሓፈሻ ከምዚኣስ ክገብር ኣይነበረን ትብላ ወይ ኩሉ ግዜ ተቐንዝወካ ነገር ተላ? ሰባት ኮይና ካብ እንፍፅሞም ዘጣዕሱ ነገራት፣ ሶሪ፣ ካብ እንሓስቦም እንዛረቦም ዘጣዕሱና በዝሑ። ምክንያቱ ሲ እቲ ዛረቦ ቃል እናሓንሳእ ብዘይ ተሽሙ ተውፅኦ ትኽእል ኢኻ፣ የጣዕሰካ እዩ። ከይሓሰብካ። እወ፣ ናይ ውሽጥኻ ኣይኮነን። ናይ ነገር ኣጋጣሚ ከዓ እቲ ሰብ ከዓ እቲ ዝሰምዓካ ዘሎ ከዓኒ ብኣ ክመዝነካ ይፍትን ወይ ከዓ ብኣ እቲ ናትካ ተሽሙ ትርጉም ናትካ ብኡ ክወስዶ ይኽእል። ሶ ኣነ ካብ ብዝሓስቦስ ሳሕቲ በቲ ዝዛረቦ ዝተዛረብክዎ ቃል ዝጣዕሰሉ ይበዝሕ። ምክንያቱ ሲ ውሽጠይ ናፃ እዩ። ናይ ሰብ ነገር ብገለ ገለ ክትብል ትኽእል ኢኻ፣ ምሳለካ ምስ መሳርሕትኻ ምስ ቀረባ ምሳኻ ዘሎ። ሶ ዝጠዓሰኒ ሕማቕ ዝፈፀምኩ ኣልሓምዱሊላህ ይብለይ። ምናልባት ከም ሰብ መጠን ሕማቕ ተዛሪበ ይኸውን ይኽእል፣ ምሳለካ ንሓደ ክኾርየ ይኽእል። ጭርቃን ዝሓሰብኩ ከምዚ ዊል ስሚዝ ዘጋጠመ ኣብቲ ናይ ኣዋርድ ምስ ኮሜድያን፣ ንሱ ሓሳቡ ከምዚ ከጨርቕ እዩ ሓሲቡ ይኽእላለይ። ኣጋጣሚ ከዓኒ እቲ ከዓ ላዲዶ ኸይኑ። ከምኡ ዘይኮነ ምሳለካ ሕሉፍ ታሽሙ ይብለይ። ኦኬ፣ ፅቡቕ። በንፃሩ ኸ ዘሐጉሰካ ዋይ እዛ ነገር እዚኣስ እንኳዕ ገበርኳ ትብላ፣ እንኳዕ ፈፀምኳ? እሳ ስለ ዝገበርኩ እየ ኣብ ከምዚ ደረጃ በፂሐ ወይ ከምኡ ፍሉይ ትዝክራ? እዚ ሪስክ ወሲደ ባዕለይ ኮሜዲ ምስራሕ እዩ። ንኣብነት ሲ ንሓንሳእ መዋእል ረኺብካ ክትሰርሕ ነው። ሪስክ ወሲደ እንኳዕ ጀመርክዎ እቲ ናይ ኮሜዲ ታሽሙ። ሳላ ከምኡ ዝገበርኩ ኣብ ፅቡቕ ታሽሙ ኣለኹ ክብል ይኽእል። ኣለኹ። እዋ። ከምኡ ኢለ ሪስክ ወሲደ እንተዘይጅምሮ ነይረ ምናልባት ምተጣዓስኩ ነይረ። ግና ከምቲ ትፈልጦ ኣብ ፈለማ መስዋእቲ ትፈፅም ኢኻ ኣብ ስራሕካ። ክንደይ ስራሓት ብሪስኪ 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 ይኣትወን ነይረ። ዳሕራይ ኣልሓምዱሊላህ ኣብዚ ግዜ ከዓኒ ቁም ነገር እናገበረ እቲ ስራሕ ናተይ፣ ያኒ ምስ ሰባት እሂን ኢለ መወልቲ ዝረኽበሉን ዘናድየሉን ናብ ደረጃ ምብፃሕ የሐጉሰኒ። እንኳዕ ከዓ ከምኡ ገበርካ። ኮፍ ኢልና ከማን ንዕልል ኣለና ሕጂ። ሃዲእና ረጊእና። ሰዒድ ሓወይ፣ ኣብ ተዋስኦ ፅቡቕ ትጓዓዝ ዘለኻ መንእሰይ ኢኻ። ዝዓበየ ሕልምኻ ወይ እውን እቲ ናይ መወዳእታ ክበፅሖ እደልየ ትብሎ እንታይ እዩ? ሽኩረን ኣወለን እቲ ዘድነቕካኒ ከመስግነካ ደሊ። ሕልሚ ናተይ እንታይ ይመስልካ ኣፍሬም? ምስ ከባቢና ክወዳደር ደስ ዝብለኒ። ኣብ ገለ ከምዚ ኣዋርዲ ዓቕምና ማለት እዩ፣ ኣብ ከባቢና ኣብኡ ገለ ፍርያት ከቕርብ፣ ሾርት ሙቪ ገለ ብዓቕመይ ተሽመለኒ። ባንዴራ ናይ ሃገረይ ድማ ኣብኡ ከንበልብላ እዚ ሕልመይ እዩ። እዚኣ ተሽመለኒ። በዚ ሞያ? ያ። ብዓለም ደረጃ? ያ፣ እዎ፣ ንሱ እዩ። ብጣዕሚ ፅቡቕ። ምስ ሞያኻ ብምትእስሳር ዘሎ፣ ምስ ሞያኻ ምትእስሳር ዘሎ ክላስ ወሲድካ ትፈልጥ? እወ፣ እወ፣ ወሲደ ፈልጥ እየ። 2003 ከምዚ ምዕባልያዊ ቲያትር ዝብል ናይ 6 ወርሒ ብሳሙኤል መንግስተኣብ ተማሂረ ነይረ። ከምኡ ድማ 2005 ዓመተ ምህረት ማለት እዩ፣ ብዳንኤል እያሱ ከምዚ ናይ ፓፔትሪ ተማሂረ ነይረ። ኣብ 2015 ድማ 16 ብዶክተር ዮናታን ፅገ ኣብዚ መፅኡ ብዛዕባ ሆሊውድ ላንጉጅ፣ ከለር ሳውንድ፣ ሾርት ተሽሚትና ነይሩ። ክላስ ሂብና ነይሩ። ብሓንሳእ ነይርና እታ ክላስ። ያ፣ እዋ፣ ትዝክር። ከምኡ ድማ ናይ ኤፍሬም ካሕሳይ ወዲ ኳዳ ክላስ ተማሂረ ኣለኹ፣ ናይ ዳይሬክቲንግ ማለት እዩ። እዘን እዩ። እዚ ክብለካ ከለኹ መዓልታዊ እውን ለይቲ ለይቲ ሙቪ ክርኢ ይደሊ፣ ይርኢ እየ ከዓኒ። ንስራሕ ዝጠቕመኒ ማለት እዩ። ንስራሕ ዝጠቕመካ። ንስኻ ካብ ዘይተዋሳእካዮም ኮሜዲታት እዚኣስ ኣነ ክዋሳእ ነይርኒ ትብላ ኮሜዲ ኣብኣ ደሎ ጠባይ ከ ናይ መን ጠባይ? ካብቶም ጠባያት ኣብኣ ደሎ እታ ኮሜዲ ማለት እዩ። እዚኣስ ታሽሚያ። ገለ ኬፍ ትበካ ክትሪኣ፣ ዋይ ዋይ፣ ኣነስ እዚኣስ ናተይ እያ ነይራ። ተጋጊ ይዛሪ ንዓይ ኣውጥኦን ነይሩ። ብዘይ ስክፍታ። ሓደ ሓደ ግዜ ይመፀካ እንዳረኣኻ ከለኻ ገለ እዚኣ ኣነ እንትትኣቱስ ገለ ገለ ትብል ኢኻ። ሕጂ ልክዕ ቀልዓለም ዶ ይብሉ ማለት እዩ። ክዛረብ ነርኩ ነይረ ኢለ እዚ ቀዳማይ ነገር ነቲ ተዋስአ ሰብ ንዑ ተሽሚገ ኣነ ተዘህልዋ የብለይን ከምኡ ሓሳብ። ኖ፣ ኖ። ግና ጠባይ የድብለካ ኣለኹ፣ ተዋስኦ ይብልኩ። ተዋሳኣይ ኣውፂኻ ይኮንኩ ንለካ። እቲ ጠባይ። ሕጂ ብዓይኒ ተዋሰእቲ ኣይንጠምት፣ ሕጂ ኣብቲ ተዋሰእቲ እውን ኣይልዓልና። ጠባይ። ኣነ እንትትህልዋ ትብል ኮሜዲ ትፈትዋ ማለት እዩ፣ ግን ዝረኣየካ ገለ ነገር ኣነ ትትህሉስ ከምዚ ምገበርኩ ኣብ ጠባያት ኣይብለካ ኣለኹ። እቶም ተዋሰእቲ ይበልኩም። ናይ መን ጠባይ ከ? እቲ ጠባይ ከዓ ሕጂ ንኣብነት ሽም ጠባይ ኢለካ እምበር ሽም ተዋሳኣይ ኣይበልኩ። እዚኣ ተሽሚያ ኸይላ። እዚኣ ተሽሚያ። ምክንያቱ እቲ ጠባይ ዘላበስዎ ሰባት እዮም፣ ንሶም ከ ተዋሳእቲ እዮም። ሶ፣ እዚ ኢለ ናብ ሕጂ ብዓይኒ ምውፃእ ኣይትሕሰባ፣ ብዓይኒ ጠባይ። ኖ፣ ኖ። ኣነ ሕጂ ንኣብነት ኣብ ዝኾነ ፅቡቕ ኮሜዲ ክህሉ ደስ ይብለኒ። ደስ ይብለኒ። ብቕዓተይ ከርኢ ኣብቲ መንጎ ኮሜድያን ደስ ግን ይብለኒ። ሽዕብት ደብለካ ጠባይ ኣሎ፣ ገለ ኬፍ ድበካ ጠባይ። ጠባይ ኢለካ ኣክት ትውኡ ደሎ ተዋሳኢ ይኮንኩን። ሓሳበይ ተረደኒ። እዚኣ ትከብደኒ እያ። ትከብደካ እያ። ትከብደኒ እያ። ሓዊስካ ኣላ እዚኣ እምበር። መዛርበልካ ዶ? ይርድእኒ ኣሎ፣ ኣብኡ ከሎ ኣውፀልካ። ምክንያቱ እዚ ኢልካ ኢልካ ናብኡ ትመፅእ ኢኻ። ማለሽ ትከብደኒ በቃ። እያ። ሸለል ንበላ። ሸለል ንበላ። ሸፈፍ ንበላ። ያ፣ እዋ። ኣብዚኣ ካቢድካ ዲኻ? ጃይ ዝኹሉ ኣይተካቢድና እናበልናካ። ባላ፣ ባላ። ባላ እዩ። ኣታ ሓቂና ዝሰደን ዘሎ ላይ። መቸም ማለሽ ደሓን በቃ። ንሓልፋ ክንዘላ፣ ፅንፅዋይ ይፈቱ እዩ ስዒድ። ንደቁ ምሸት ምሸት እናነገረ እዩ ዘደቅሶም ሰሚዐ። ብኸመይ ኢኻ ለሚድካዮ ወይ ብኸመይ ኢኻ ማዕቢልካዮ? እዚ ቀዳማይ ነገር ጽንጽዋይ እዚ መልእኽቲ ኣለዎ። ከምቲ ኩላትና ከምኡ ዝዓበና ማለት እዩ። ዝኾነ ስድራና ከምኡ እንዳነበሩ ኣዕብዮምና። ኣነ ሕጂ ንእሽተይ ከለኹ ኣደይ ከምዚ መፅሄት ናይ ቆልዑት ነይረን፣ ቆላሕታ ገለ ዝብል ነይረን። ከምኡ ተምፅኣለ ነይራ። ሕጂ እቲ ናይ ፅንፅዋይ ታሽሙ ካብኡ እየ ወሲድካዮ? ወሲደዮ። ሽዑኡ ኣንቢበስ ኣብ ከባቢኡ ነይሮም ንኣሽቱ ቆልዑት። የንበሎም ነይረ። ተመሲጦም ክሰምዑ ከለዉ፣ ክሓልፍ ከለኹ ስዕት ገለ ክብሉ ከለዉ፣ በቲኣ ፅንፅዋይ ማለት እዩ ስለ ዝነግሮም ዝነበርኩ ገለስ፣ ምስ ዓበኹስ እንሻኣላህ፣ ኣቆልዑት ምስ ወለድኩ ገለስ እንሻኣላህ ከምዚ የንበሎም እብል ነይረ። ኣልሓምዱሊላህ ሓሳብ ልበይ እዩ ነይሩ ንሱ። ሕጂ እንታይ ኣለዎ ፅቡቕ ነገሩ፣ ፅንፅዋይ ወና ሓንሳእ ትፍብርኽ ኢኻ። ንኣብነት ሲ ነቲ ቆልዓኻ ዘይደልዮ ገለ እንድሕር ታሽሙ ጌርካ ኣብ ክንዲ ደፍ ኖ እዚኣ ከምዚኣ ኣብ ክንዲ ትብሎ፣ ገለ ባዕልኻ ምህዝ ኣቢልካ ፅንፅዋይ መሳሊ ጌርካ ከምዚ ሓደ ግዜ ሓደ ምጥጡላይ ነይሩ፣ ኣንበሳ መፂዎ ገለ እንተብልካ ባዕልኻ ነታ ንሱ ክገብራ ዘይደለኻዮ ነገር እውን ብኸምኡ ትምህሮ ትኽእል ኢኻ። ሶ ፅቡቕ ታሽሙ ኣለዎ። ኣባኻ ድማ ፍቕሪ ኣለዎ። ሓቑፍ ኣቢልካ ንዕኦም እቶም ደቅኻ ከምኡ ክትብሎም ከለኻ ኣሎ ፍቕሪ ኣለዎ። ንሶም እውን ናይ ምዝንታው ታሽሙ ክህልዎም እዩ። ሓሳቦም ናይ ምግላፅ ዓቕሚ ክህልዎም ይኽእል እዩ ምስ ዓበዩ። ሶ ፅንፅዋይ ብኸምዚ ጀሚሩ እየ የንብብ ነይረ ናይ ፅንፅዋይ። እንደገና በዚ ኣጋጣሚ እዚ ከዓኒ መፅሓፍቲ እውን ናይ ምፅዋይ ሕጂ ብዙሕ የብልናን፣ ክህልወና ከዓ እደሊ። ተንብብ ኢኻ መፅሓፍቲ? የንብብ እየ፣ እወ። እንታይ ዓይነት መፅሓፍቲ ኢኻ ተንብብ? ኣነ ከምዚ ናብ ታሪክ ሓዘል ሓቀኛ ፍጻመ ዝኾነ ከምዚ ፋንታዚ ዝኾነ ከማን ዛንታ እውን ደስ ይብለኒ እዩ። ደስ ይብለካ። በዓል ሮቢንሶን ክሩሶ ገለ ምስ ኣለካ እዚ ገለ ከምዚ ናይ በዓል ነብሱ መሓሮ ተስፋዬ ገብረኣብ ታሪክ ሓዘል መፅሓፍቲ፣ ናይ በዓል በየነ ሃይለ ኩሉ ዓቢዱ ዝብሎ ድኳን ትበሪ ትፅቢት ባህጉ ገለ ከምኡ ምስ ኣለካ ደስ ይብለኒ እዩ። ፅቡቅ። የስተማቕሮ። እቶም ኣዕሩኽተይ ከዓ ነይሮም በዓል ብርሃነ ገብረ ህይወት ሕጂ ሱዳን ኣሎ። በዚ ኣጋጣሚ እዚ ሰላም ክብሎ ደሊ፣ ዒድ መብሩክ ክብሎ ደሊ። መፅሓፍ ኣንቢብና ከምዚ ንዛተ ኢና ነርና። ላይብረሪ ከይድና መፅሓፍ ታሽሙ ንወስድ ገለ ሓንቲ ዓይነት መፅሓፍ እቲ ኣብኡ ዘንበብናዮ ጦብላሕታ ዝገደፈልና ተመስጦ ገለ ይህን ይህን ንብለሉ። ጋዜጣ እሞ ከምዚ ታሽሙ እዩ ምሰለካ መዓልታዊ ንቡር። ዓመት። እወ። ጋዜጣ ከይንበብኩ እንድሕር ገለ ከም ዝረሳዕኩ ኮይኑ ይስምዓኒ። ዋላ ስእሊ እንድሕር ሃልዩኒ እታ ጋዜጣ ንግሆ ወሲደያ ዓፂፈ ኣብ ቦርሳ ገብራ ስእሊ ወዲአ ዋላ ተሃድሱ እቶ ካብ ስእሊ ለይቲ ክርኢ ኣለኒ ጋዜጣ። እዚ እቲ ባህሪ ማለት እዩ። ባህሊ ናይ ምንባብ ኣለካ። ያው። ፅቡቅ፣ ክቕፅል ዘለዎ እዩ። ምንባብ ከዓ ካብ ምንባብ ብዙሕ ነገር ኢኻ ትረክብ። ኢንሻኣላህ። ትፈትዎ ባህሪ ደቂ ሰባት እንታይ እዩ ሲሳይ? ዝፈትዎ ባህሪ ናይ ሰባት ያኒ ሓቂ። ሓቂ። ያው። መቸም ኩሉ ብሓቂ ኣሎ ታሽሙ። ፍቕሪ ብሓቂ ኣሎ። ግሉፅነት ብሓቂ ኣሎ። ኩሉ ብሓቂ ኣሎ። ኩሉ ብሓቂ ኣሎ። እወ። ትፀልኦ ተይለካ ከዓ ኣንፃር ኢኻ ክትብለኒ። እወ፣ እወ። ሕሶት። ባዕለይ ክንብል፣ ባዕለይ ሓቂ፣ ባዕለይ ክምልስ ኣይለ። ተሓጋጊዝካ ግን እወ፣ እሺ። እስኪ ደሓን፣ ግን ትኽ ኢልካ ማለት ሲ ብዘይ ስክፍታ። ሕጂ መብዛሕትኡ ግዜ ብዛዕባ ነብስና ምዝራብ ስለ ዘይንፈቱ ንሕና ኣብ ነብስና ክበፅሕ ከሎ ኢና ንጠዋወ ገለ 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 ኢና። ምክንያቱ ኣነ ከምዚ እየ ከም ባህሊ የለን። ግን ገለ ገለ እዋን እተን ናትካ ፅቡቅ ነገር ምፍላጥ ይሕግዛኻ እየን። ሕጂ ሓንቲ ሕቶ እንዲኻ ሓተካ ዝኽእሉ ኮለል ድብል ዘሎ። ሕጂ እንታይ ይሕግዘካ መሲልካ? ክትዕቅቦ ይሕግዘካ። ንኣብነት፣ ፅቡቅ ባህሪኻ ትፈልጦ። ንዓኻ ትዕቅቦ። ሕማቕ ባህሪኻ ትፈልጦ። ከምቲ ዓንተይ ትብሎ ዝነበርካ መስተ ሕማቕ እዩ። እንድሕር ደኣ ሰታይ ምዃንካ ክቋረፅ ክባትኽ ደሎ። ሕጂ ትፈልጣ እታ ሕማቕ ኣበርካ ምዃና። እታ ፅብቕቲ ትቕፅላ ኻ እንድሕር ደኣ ዘይትሰቲ ኮንካ ኸዓ ክትቅፅላ ከም ዘለካ ኸዓ ትፈልጥ ማለት እዩ። ትፈትዎ ካብ ባህሪኻ? ካብ ባህሪ ካብ ዝፈትዎ እዚ ክጫረቕ እደሊ እኽእሎ ኣይኽእሎ ብዘይገድስ እቲ ዘሎ ምሳይ ሰብሲ ክትዋዘ። ብገለ ተዋዝየስ ፍሽኽ ከብሎ ክምስ ከብሎ ድሌት ኣለኒ። እንተ ኣብ መኪና ባስ ከድና ዲና ኣብ ዝኾነ ኣጋጣሚታት እቲ ካልኣይ ሲ ዕላል ትፈቱ ኢኻ? ዕላል፣ እወ፣ እወ። ገለስ ናብ ዋዛ ዝኸደ ነገር ከዕልሎ ደስ ይብለኒ። እወ። ኣንጻርኻ? ዘይፈትዎ ባህሪ? ዘይፈትዎ ባህሪ እዚ ማለት ሲ ሓደ ሰብ ከምዚ ሹር ከምዚኣ ብለካ ዝኾነ መደብ ስራሕ ድዩ ዋላ ዝኾነ ምሻለካ እንድሕር ዘይገበራ ቁሩብ ሕርቕ እብል ምስ ነፍሰይ ማለት እዩ። እንታይ ሽሙ ደሊ ምሻለካ ርጉፅነት ደሊ ኩሉ ኣብ ኢድ ኣምላኽ እንድዩ፣ ዝኾነ ከጋጥም ይኽእል እዩ ስራሕ። ላኪን ሹር ከምዚኣ እንተኢልካ ደስ ይብለካ። ዝኾነ ስራሕ ድዩ ክበካ፣ ፃማኻ ድዩ ክበካ፣ ሹር ሹር ዋላ ድሕሪ ዓመት በለካ ሹር ግና ክኾን ኣለዎ። ኦኬ። ቃሉ ከኽብር ኣለዎ። ያ ቃል ምኽባር። ኦኬ፣ ቃል ተዚኣ ግን እታ ምሕራቕ ሕጂ ምሕራቕ እያ ክትቅነስ ዘለዋ ማለት እዩ። ሓርቕ ኣይብልካን። ግን ከዓ ሓርቕ ኣይኮንካን፣ ከመይ ትውሕጦ ኢኻ ማለት እዩ ከለካ ንውሽጥኻ እምበር። ሳሕቲ ዝብለካ ዘለኹ ምሻለካ ሳሕቲ ዘጋጥም እዩ። ንምንታይ ስለምንታይ ከምዚ ስለምንታይ ገለ ኢለ ሆ ይብለኒ እየ። ውሽጠይ ግና ታሽሙ ክኾን ሕማቕ ስምዓኒ። እዚኣ ናይ ፀላእ ባህሪ ናተይ እያ። ተድንቆ ተዋሳኣይ ካብ ሃገርና ኣብ ትግረን ትግርኛ ሓደ። ብዙሓት የድንቕ፣ ምክንያቱ ኣብዚ ሃገርና እዚ ታሽሙ ኣሎ። ከም ናይ ዓንተይ ሰለስተ ከይፅውዕለ ሓደ ኢለ። ሓደ ይፅውዕ። ኢንትሮ የቕርብ። ሽዑ ሓደ ወፅዋ ዶ? ኦኬ፣ ኣና ከምኡ ይከኣል እዩ። እቲ ሓደ ከም ዝበልካንስ ከረሳዕካ። ምክንያቱ ኣብዚ ኣነ ዝበለ ቤት ትምህርቲ ናይ ተዋስኦ የብልና። ሰብ ሓርኮትኮት ኢሉ እዩ ክሳብ ብደረጃ ኣህጉር ዝስለም ዘሎ። ሰው ኩሉ ክድነቕ ግብኦ ኮይኑ ይስምዓኒ። ምክንያቱ ኣብ ቤት ትምህርቲ ተማሂሩ ደረጃ ምፅኡ ዲፕሎማ ድዩ ዲግሪ ምፅኡ ካብ ምስ ወፀ ክትድንቖን ክትናእሶን ትኽእል። ዋ እዚ ኩሉ ተማሂሩስ እንታይ እዩ ክትብል ትኽእል። ሓደ ግና ብናቱ ውሽጢ ብናቱ ድሌቱ ፋሕተርተር ኢሉ ዝመፀ ሰብሲ ዳሽሚ ተኽብሮን ተድንቖን ጥራሕ እዩ ዘለካ። ኩሎም ኣብ ውሽጥን ወፃን ዘለዉ ተዋሳእቲ ሃገርና የኽብሮምን የድንቖምን እየ። ካብኦም ናብኦም ከዓ ስለቲ ዝበልካኒ ክምልስ ከዓ ግቡእ እዩ ይስምዓኒ። ዘድንቆ ተዋሳኣይ ጓል ኣንስተይቲ እያ ኣብ ናይ ትግርኛ። ኦኬ፣ ጽቡቕ። ጽገ ተኽለሰንበት የድንቓ። ብጫ። ያ የድንቓ። ኣነ ከማን ኣድንቓ። ሽኩራን። ያ ጽቡቕ ኣለኻ። ኣብ ናይ ትግራይት ከዓኒ መሓመድ ኑር እድሪስ፣ መሓመድ ኑር እድሪስ መራ ኣድንቖ። ዳይሬክተር እዩ፣ ሕጂ ዳይሬክተር እዩ ዘሎ። ኣማና ናቱ ንሱ ዳይሬክተር ገብረልና ከሎ እቲ ዘምፅኦ ዓይነት ኣይነምፅኦ ኢና ንሕና፣ ብሰሓቕ ፍሕስ ኢና ንብል። ናይ ኮሜዲ በሎ ናይ ትራጀዲ በሎ ገለ ዓይነት ገይሩ እዩ ዘምፅኦ። ሶ የድንቆ መሓመድ ኑር። ተድንቆ። ብጣዕሚ ጽቡቕ። ካብ ዘለውኻ ሞያታት ኣብ ፊልም ደይ ተጠቀምካሎም? እቲ ናተይ ገርመካ ካብኡ ናብኡ እዩ። ናይ መፅሓፍ ታሽሙለኒ፣ ናይ ምስኣል ድሮዊንግ ገለ ኣሎ። ዘይተኸ ዘይተጠቀምካሉ ኣለካ ስጋብ ሕጂ? ኩሉ ዝኸውን እዩ። ኦኬ። ትጥቀመሎም ኣለኻ? የብለይን ካብኡ ወፃኢ። እዎ። ሌላስ ናብታ ፊልም እያ ትመፅእ። ናብኣ ትመፅእ። ምስኣል ድሕሪ ኮይና ሲ ራፍ ትስእል ኢኻ ከምቲ ኣብታ ሽሙ። ቅድሚ ስእሊ ምውፋርካ እቲ ኣንግልስ ገለ ምስ ካሜራማን ኤሚንግ ክትብል ከለኻ በዝን በዝን ገለ ራፍ ዝኾነ ከምኡታት ገለ ፍትን ኣብል ኣብቲ ናይ ኮሜዲ ዝሰርሖ ማለት እዩ። ንሱ እዩ። ኣይ ካብኡ ናብኡ ይበፃኹ። ኣብ ናይ ስራሕ ግዜኻ ብፍሉይ ትዝክሮ ኣጋጣሚ? እቲ ፍሉይ ኣጋጣሚ ንኣብነት ከስሕቕ ይኽእል ንዓኻ ክነግረካ፣ ምክንያቱ እዚ ቅንያት ናይ ዒድን ኣውደ ዓመትን እዩ። ሶ ንተዓዛባይ እውን ቁሩብ መለሳ ተኾነስ ፅቡቕ ኮይኑ ይስምዓኒ። እዚ ኣብ ማህሚመት ከይድና ነርና ሓደ ግዜ ናይ ውቃው እዝ፣ ምድምሳስ ውቃው እዝ ዝኽሪ ነይሩ። ላይፍ ነይሩ ኣብ ቴሌቪዥን እቲ ነቕርቦ ዝነበርና ናይ መድረኽ ድራማ ማለት እዩ። ሕጂ ዋላ ፕሌይባክ ደኣ ኹን ናይ መድረኽ ድራማ እዩ። ሕጂ ኣጋጣሚ እቲ ሜክኣፕ ዝሰርሕ ዝገብረልና ሰብ ኣይመፀን ነይሩ። ዝኾነስ ደንጉዩ ከርክብ ኣይከኣልን ኣብቲ ምርኢት። ኣነ ከም ዝበልኩኻ ቁሩብ ጠንቀምቀም ኣቢለ ይስእል ገለ። ሓላፍነት ናባይ ወዲቑ ናይቲ ሜክኣፕ ካራክተር ነይሩ። እቲ ካራክተር ጭሕሚ ክግበረሉ ኣለዎ። ጣቢበ ገለ ማስቲሺ ኣሎ ናይ ጥራዝ ገለ መለ ካብ ቤት ፅሕፈት ኣምፅኤ ገይረሉ። ኢድሪስ እዩ እቲ ካልኣይ ማለት እዩ። ኢድሪስ ሜን ኣክተር እዩ ነይሩ ኣብቲኣ ስራሕ። ሕጂ ከም ባህሪ ኢድሪስ ታሽሙ የወዛውዞ እዩ ርእሱ። ከም ባህሪ ናይ ጠባይ ሒዞ ተላቢስዎ ዘሎ ጠባይ። እወ። ላይፍ የርኢ ቲቪ። ዓበይቲ ሰበስልጣን ኣለዉ፣ ዕዱማት ኣጋይሽን ተጋደልትን ኣለዉ። እንዳሰርሓና ከለና ከምዚ ምስ በለ ሓንቲ ከምዚኣ ካብዚኣ ወዲቓ ጭሕሙ። ዋ፣ ሸራፍ ጭሕሚ ኮይኑ። እወ፣ ምስ ወደቐት ከይስሕቕ ላይፍ እዩ። ድንን ተበልኩስ በቲ እግረይ እቲ ጭሕሙ። ናብዚ በቲ ንምፋስ። እግረይ፣ እወ። እወ። ከምዚ ጠሚተ ንፀጋምሲ ጥምት ተበልክዎ ከዓ በዛ ከዓ ንኸይድ። ካልእ እዚ ከዓ ኸይዱ። ጨሓም ኮይኑ ደይቡ መድረኽ ሲ ተላፂኡ ወፂኡ። ካብ መድረኽ ሓንቲ ሲሙ ኮይኑ። ኩለን እያ፣ እወ። እዚኣ ሕጂ ብፍሉይ ይዝክራ። ይዝክራ። ካልእ ከዓኒ ላይፍ እያ እዚኣ እውን። መኽፈቲ ናይ ፌስቲቫል ኣብ ሲነማ ሮማይ ነይሩ። እወ። ሕጂ ደራሲ ናታ ዓርክና ስሌማን ዓበይ ጥሉቕ። ሕጂ እቲ ካራክተር ኣብቲ ፈለማ የበሳበሶም እዩ። ኣብ መወዳእታ ድማ ስርዓት ምእንታን ክሕሉ ተኣሲሩ ካብቲ እንዳ ሻሂ ዝወፅእ ኣብ መድረኽ እዩ፣ ናይ መድረኽ ከምዚ እዩ ነይሩ። ሕጂ እንታይ ይገብር? ክፍትና ኢሉ እቲ ፌሮ ኣብ ኢዱ እትዋ፣ ሓደ እትወሉ። ሕጂ ከም ፈለማ የበሳብሶም እዩ ካራክተርስ። ኣብ መወዳእታ እዩ ዝእሰር። መወዳእታ ሲ በቃ ፌሮ ምስ ፈተና ቀብ ተብሎ። ምስ ኣሰረቶ ኣጋጣሚ ነቲ ኣብቲ ከባቢ ዘሎ እቲ በዓል ፌሮ ንኸፈትሓሉ ናብኡ ብግስ ክብል ከሎ ዘረባ ናቱ ዲያሎግ ትጅምር። እዋ። ኢዱ ኣብ ጅቡኡ እትዩ ኣብ ባድላ ገይሩ። ምስ ፌሮ። እዋ። ብኸምኣ ወዲእዋ እታ ሽሙ። እንኳዕ እኳ ክልተ ኢዱ ተኣሲሩ ይነበር፣ እንታይ ምገበረ ግና? እንታይ ምገበረ? እዋ። ምዃን ላይፍ እዩ። ላይፍ እዩ። ፕሌባክ ንሱ ከዓ ኣይፅበየካን እዩ ፕሌባክ። እዋ፣ ኣይፅበየካን እዩ። ከምዚኣ ከዓ ኣጋጢማ ነይራ መሳርሕትና ማለት እዩ። እዋ። እዘን ንዝክረን። ብጣዕሚ ጽቡቅ። ኣዎ። ጉጅለ ባህሪ ሶይራ 32 ኣባላት ገለ ሙዚቀኛታትን ተዋሳእትን መገሻ ነይርና። ሕጂ ኣብቲ ፈለማ ኢና ምርኢት እዩ ኣብዚ ነፋሲት እናደረፈ ከሎ ደራፋይ ግጋ ክልኣለይ ኣድም ዓምር ናይ ናራ ድምፃዊ እናደረፈ ከሎ ኣጌናይ ኣጌና ቢት ምስ ታሽሙ ቁልጡፍ እዩ። ኩሎም ኣብቲ መድረክ ታሽሙ ዝኾኑ ክልተ ሰለስተ ታሽሙ ኮይኖም ወዲቖም ናብ ውሽጢ። ውሽጢ። እዎ። ዳሕራይ ኣላይ መድረክ ሲዝን እዩ ነይሩ። እንታይ ኢሉ ምስ ዓረይቲ ኩነታት ገለ ክቡራት ተዓዘብትና ከም ትሪእዎ ዘለኹም ምርኢትና ቀፃሊ እዩ። ምናልባት ደራፋይ ኣብ ላዕሊ እንድሕር ስኢንኩሞ ብታሕቲ ገፅኩም ከዓ ሃሰው በሊኹም ኣብኡ ክህሉ ይኽእል እዩ። ገለ ኣብ ታሕቲ ኣትዩ። ከምዚ ኢሉ ሽዑ ሲዝን እዩ ዝክራ። እዎ። ብጣዕሚ ፅቡቅ። ተቐፀልካ ኣለና ይንፀልእና። ብዙሕ እንዲ ዘጋጥመካ ፋሽሙ ምናልባት 2003 እዩ መስከረም ገለ ኸውን መስለኒ ገለ ክላለይ ትወርሑ መዓልቲ ህዝቢ እዩ ነይሩ። ሽዑ UN ገለ ነይሮም ገለ ክላለይ ኣብ ኢንተርኮንቲኔንታል እዩ ነይሩ እቲ መደብ። ናይ ፓፔትሪ ምስ መሃረና ዳንኤል እያሱ። Orion TV. Orion TV. ጽሑፍ ስለ ዘይመውት ድማ ዝኾነ መዓልቲ ኣለዎ፣ እዋን መዓልቲ ኣለዎ። ብዝተፈላለየ ምኽንያት ታሽሙ ኮነካ እዩ። ቀስ ኢለ እንሻላ ደው ኢለ ይፈልጥን እየ፣ ይጽሕፍ እየ ከምኡ ገለ። ኣራይ፣ ብዕቱብካ ክትሕዞ ዲኻ ብለካ ኣሎ? ናይ ግድን ህይወተይ እዩ። ይጽሕፍ እየ። ዋላ መገሻ ከለኹ ኣብ ሞባይል ይጽሕፍ። ኣብ ዝኾነ ታሽሙ ይገብር እየ። ዋላ ሕሉፍ ሓሊፎም ሲ ገዛና ሲ ክዳን ገለ ክሕጸብ ከሎስ ዝኾነ ወረቐት ኣብ ጁባይ እንድሕር ሃልያ ዋላ ናይ ማስቲካ ትኹን ሲ ከም ጽሑፍ ዘለዋ መስለን። እዚኣ ኸኣ ኣላ ገለ ብሉኒ። ሶ ኣብ ዝኾነ ጽሕፍ እየ፣ ሓሳባት ተለን እንተመጺእኒ ገለ ሶ ይጽሕፍ እየ። የቐምጥ እየ ኸኣ እንሻላ ሽሙ ገብረ። ስለዚ ክትቅጽሎ ኢኻ። ያ፣ እወ። ጽቡቕ። ናብ ስነ ጥበበኛ እድሪስ ኣቹ ኣብ እትመት ኣመሓዳሪ ኮይኑ ዝሰርሕ ዘሎ። ኣመሓዳሪ፣ ያ፣ እወ። እወ። ከዓ እንታይ ኢልካ ኣሎ? ስዒድ ናይ ሎምን ናይ ትማልን ናይ ጽባሕን ኣብ ጉዕዞ ስነ ጥበብ ግልጸልና። ዳካ። ፈለማ ቤስት ፍሬንድ እዩ፣ ዓርከይ እዩ። ኣብ መርዓይ ከዓ ዓርኪ ርእሲ ነይሩ። እንደገና ብሓላፍነት መርዓ ናተይ ኣብ እንግድዓ ናይ ኣቸው እዩ ነይሩ። ሶ በዚ ኣጋጣሚ እዚ ኣብ ካሕሳኻ ይውዕለኒ እናበልክዎ ኣብቲ ናይ ኣርቲ እውን ሓሳብ ኢና። ናይ ትማሊ ስዒድ ሃንቀውታ፣ ድሌት፣ ተርባጽ ዝነበሮ እዚ ኣርቲስት እዩ። ናይ ሎሚ ድማ ገለ ካብቲ ድሌታቱ ዝማልኣሉ ዘሎ ሰብ እዩ። ናይ መጻኢ ድማ እቲ ተሪፍዎ ዘሎ ሕልሚ ዝብሎ ጭቡጥ ንክገብሮ ኣብ ጻዕሪ ዝርከብ ኮይኑ ይስምዓኒ ማለት እዩ። ከመስግኖ ከዓ ደሊ። የቐንየለይ ኢድሪስ ኣቸው። ኦኬ። ኣነ እውን ብሽም እዚ መደብ ከመስግኖ ደሊ። ቀጺልና ናብ ስነ ጥበበኛ ሰዓረ። ኦኬ። ናብ ሰዓረ ኢና ክንከይድ። ሰዓረ ከዓ እንታይ ይብለካ ኣሎ? ኩሉ ግዜ ህዱእ ዕጉስ ኢኻ። ዘሕርቕ ነገር ኣጋጢሙካ እውን ብትዕግስቲ ኢኻ ትሓልፎ። ሕጂ ካበይ ይምንጭ ትዕግስትኻ? ገለ ነገር ክጋጥመካ ከሎ ፈለማ ቀዳማይ ነገር ንሰዓረ፣ ርሑስ ኣውደ ዓመት ሰዓረ ሓወይ፣ የቐንየለይ፣ ክብረት ሃበለይ። ዝኾነ ነገር ከጋጥመካ ከሎ ሓሪቕካ ትውስኸላ የለ፣ ተጉድለላ የለ። በንጻሩ እንተ ሓሪቕካ ነብስኻ ኢኻ ትሃሲ። ብሓደ ነገር ገለ ነገር ከሲርካ ኣለኻ፣ ምስ ከሰርካ ኢኻ ትሓርቕ። እንደገና እንታይ ነብስኻ ትሃሲ? ኩሉ ጽሑፍቶ እዩ፣ መክቱብ እዩ። ዳሕራዩ ይሕሽ እናበልካ ተኸትካ ኮይኑ ይስምዓኒ። ምክንያቱ ሓሪቕካ ተምፅኦ ተሽሚ የለን፣ እንትርፎ ሃስያ። ሶ ከምዚ ኮይኑ ይስምዓኒ። እቲ ዘምፃኽዎ ምናልባት ኣደ ዕግስተኛ፣ ትዕግስቲ ኣለዋ። ከቢድ ነገር ከጋጥማ ከሎ ይገርመኒ ክጥምታ ከለኹ ከምዚ ወላ ሓንቲ ከም ዘየጋጠመ ገይራ እያ ትወስዶ። ሶ ምናልባት ካብ ኣደይ ዝወረስኮ ክኾን ይኽእል። ግና ከምዚ ኣመና ከምዚ ሰዓረ ንኸድንቐኒ ዝበሎ ክንድኡ ትሕትናን ትዕግስትን እንድሕር ሃልዩኒ ኮይኑስ፣ ዋ ኣታ ዕድለኛ እያ ክብል እደሊ። ሽኩረን። ብጣዕሚ ጽቡቕ። ኦኬ። ኣረ። ከረን ገዲፍካያ ኣለኻ፣ እንታይ እቲ ምኽንያት? እዚኣ ሕቶ እያ። እዚኣ ኸዓ ደራሲ ኢብራሂም፣ ከምኡ እውን መተዓቢትኻ ካሕሳይ። እወ። ደራሲ ኢብራሂም ክርቢት፣ ከምኡ ድማ መተዓቢተይ ካሕሳይ ኣስገደ ብልቢ ከመስግነኩም ደሊ። መግደፊአይ ንኸረን ታሽሚ እዩ። ናይ ውሱን ዓመት እዩ፣ 2 ዓመት እየ። ኣነ ባህላዊ ጉዳያት ካብ ዝኣቱ፣ ካብ 2007 ክሳብ ሕጂ ባህላዊ ጉዳያት ኣለኹ። እመላለስ ነይረ። ሕጂ ትራንስፖርት ሃስየካ እዩ። ንኣብነት ኣብ ሰሙን ክልተ ግዜ እንድሕሪ ከረን ትኸይድ ኮይንካ፣ ኣይ ኣብዚ ኣለኻን ኣይ ኣብቲ ኣለኻን ማለት እዩ። ኣይ ኣብዚ ስራሕ ጽቡቕ ኣይሰራሕካ፣ ኣይ ኣብቲ ኸኣ ጽቡቕ ኢለ ኮፍ ኣይብልካ ማለት እዩ። ኣባል ሃገራዊ ኣገልግሎት እየ፣ ናይ ግድን እየ ስራሕ ኣለኒ ኣብዚ ኣስመራ ቦታ እዩ። ሓዳር ኣለኒ። ኒዮ ነጆ ቁሩብ ታሽሙ ገይርኒ። ሓዳርካ ከረን ነይሩ? ያ፣ እወ። በዚ ናይ ኩነታት ናይ ኮሮና ዝነበረ ናይ ምውሻብ ናይ ኩሉ ኣብ ዘሎ ዘሎ ይጽናሕ ምስ ተባህለ፣ ቀቅድሚ እታ ውሳነ ኣጋጣሚ ዕድል ገይረ ነስመራ ኣምፂኦም። ሕጂ ኣስመራ 2 ዓመት እየ ገይረ። እዚ ፈሪሐ ጸኒሐ ነንበይንና ተወሺብና ጥራይ ከይትብለኒ። ኖ፣ ኣልሓምዱሊላህ። ከረን ኣስመራ። ኣልሓምዱሊላህ፣ ኣደይ ሓዳረይ ብሓንሳብ ኢና ኣብዚ ነርና። ኣልሓምዱሊላህ፣ ጽቡቕ ሓሊፍናዮ። ፍቕሪ ከም ምዃኑ ርድኣኒ ናይዞም ክልተ ኣሕዋተይ ዝብሉኒ ዘለዉ። 2 ዓመት እየ ተፈልየ ካብ ከረን። ሶ፣ እቲ ስራሕ እዩ እምበር፣ ተስሚዕካ። ኣላታ ከማን መወሰኽታ። ኣረ። ክትምለስ ኢኻ ከማን ኣላታ። ክትምለስ ኢኻ ከማን ኣላታ። ላዝም፣ ናይ ግድን። ምክንያቱ እዚ ስራሕ ክሰርሕ እየ፣ እንደገና ላዝም ናይ ግድን። ስራሕ እዩ ጽቡቕ። ተሽሙ ቢዚ ገይርኒ እምበር፣ ከረንሲ ፈትዋ እየ። ፍርያን ዑቕባይ ከ እንታይ ኢላትካ ኣላ? ስነ ጥበበኛ፣ ካብ ስራሕካ ስራሓት ተሐጉሰካ ስራሕ። ካልኣይቲ እውን ኣላታ። ኣረ። ወይ ዝዓበየትካ ካራክተር ከኣ ንክትሰርሓ። ፈለማ ፍርያል ዒድ መብሩክ ክብላ ደሊ። የቐንየለይ ስለቲ ተገዳስነታ፣ መሳርሕተይ እያ። ተሐጎሰኒ ስራሕ ኩሉ ኣልሓምዱሊላህ ሪላክስ ኮይነ ደስ ኢልኒ ዝወፍሮ፣ ኩሉ የሐጉሰኒ እዩ። ዝኣበየትኒ ኸኣ ብሕጂ ምናልባት እምበር የላን። ብዓቕመይ ስታሽ ምገብር እየ። ኪኖቲ ብሓባር ትሬኒንግ ንገብሮ ገዛ ዓፀ ምስ ኣብ ቅድሚ መስትያት ሜክኣፕ ዝኾነ ገይረ ክዳን ናይቲ ተዋሂበ ዘለኹ ገፀ ባህሪ ዝመስል ተኸዲነ ብገዛይ ብዓቕመይ ልምምድ እገብር እየ። ሶ ምናልባት ብዓቕመይ ፋሕተርተር ቢለ ዝኣበየትኒ ካራክተር ምናልባት ብሕጂ እምበር ክሳብ ሕጂ ኣልሓምዱሊላህ ደሕና ኣለኹ ብል። ኩሉ ስርሐይ ከዓ ፈትወ የቐንየለይ። በይንኻስ ኣብ ገዛ ትለማመድ ኢኻ ብጀካ እቲ ኣብ ናይ እወ፣ መለማመዲ ቦታ? እወ፣ እወ። ኦኬ። ኣነ እውን ብሽም ዝመደበ ምስግና ስነ ጥበበኛ ሄለን ተስፋይ። ጽቡቕ ኣሎ፣ ተስፋይ። ያ፣ እወ። ሕራይ ኣነ እውን ብሽም ዝመደብ ንስነ ጥበበኛ ፍሬያሎ የመስግባ። ኣነ እውን ብሽም ዝመደብ ንስነ ጥበበኛ ፍሬያሎ ዕቑባይ የመስግና። ስነ ጥበበኛ ሄለን ተስፋይ ከዓ እንታይ ትብለካ ኣላ መሲልካ? ስለምንታይ ኮሜዲ ዘይትቕጽሎ? ቀዳማይ ነገር ርሑስ ኣውደ ዓመት ኣብቲ ዘለኽዮ ቦታ ቱርኪያ ዘላ ክብራ ደሊ። እንኳዕ ሓጎሰኪ ከዓኒ ቀዳመይቲ ተዋሳኢት ናይ ሃገርና ናይ ሻሞት ተሰሊምኪ ክብላ ከዓ ደሊ። ሄለን ሓፍተይ ኮሜዲ ክቕጽሎ እየ፣ ሓቂ ከለኺ ዝሕል ኣለኹ። እንሻላ ክቕጽሎ እየ። ገለገለ ጸሓፍክዎ ኣሎ እንሻላ ካብዚ ዒድ ኣትሒዘ ክሰርሓሉ ጽቡቅ ገይረ ክሰርሓሉ እየ እንሻላ። ጽቡቅ። ቀጺለ ስነ ጥበበኛ ቴድሮስ ተኽላይ ገሬ ኮይኑ ዝዋሳእ ገሬ። ዘሎ ኣብ ማጨሎ። ኣዋይ። እዚኣስ ከባእሰካ እዩ። ከባእሰካ እዩ ምስ እዚኣስ። ቴዲ፣ ገለ እዋይ፣ ኣካቢዱ። እዚኣ ኣካቢዱ። ካብ መምህር ጣዕመን ሳሙኤል ኣልመደን መን ክኣልየካ ትደሊ? ኣብ እንዳ ዝማም ማለት እዩ። ቴዲ ዓርከይ ስለቲ ተገዳስነትካ ክመስግነካ ደሊ። ርሑስ ኣውደ ዓመት የድንቐካ። ቴዲ ሓወይ እንዳሽሙ ድዩ እዚ ሓደ ዳይሬክተር ሓላፍነት ተሰኪሙ ኣሎ። ከመይ ኣቢሉ ጽቡቕ ስራሕ ኣብ ስክሪን ከምጽእ? ሶ ክልቲኦም ነናቶም ብልጫ ኣለዎም። ኣነ ዕድለኛ እየ፣ ቀዳማይ ነገር ምስዚኦም ዓበይቲ ሰባት ምስራሐይ ደስ ዝብለኒ እዩ። ናይ ክልቲኦም ኣነ ማዕረ እየ ዝሪኦ። እዚኣ እያ። ቴዲ ግን ሓደ እዩ ድብለካ ኣሎ። ወይ ወዲ ኣልመደ በል፣ ወይ ከዓ መምህር ጣዕመ። እንታይ መሲልካ ኣሎ? እቲ ኣሰራርሓ ናይ ነዛም ከም ትፈልጦ ሪም ሓወይ፣ ሲዝን 1 መምህር ጣዕመ ሒዝዋ ኣሎ። ኦኬ። ሲዝን 1 ከዓኒ እዚ ሳሙኤል ኣልመደ ወዲ ሒዝዋ ኣሎ። ኣልመደ፣ ሶ ንዓይ ባላንስ እዩ ክልቲኡ። ከምዚ የማነይቲ ዓይንኻ ዓይን ትፈቱ ፍኽሰካ፣ ወላ ጸጋመይቲ ዓይንኻ ገለ ሓደ ዓይን ፍኽሰካ ክትሰኣል እንከለኻ ገለሲ፣ ሓደ ዳይሬክተር ተሎ ዋላ ሓደ ፖስ ኢልካ ገለ ትሰርሕ። ኩሉ ሓደ ኢና። ሪሊ፣ ክትበኣስ ኣለካ፣ ምስ ሓደ እዮም፣ ሓቂ ከተውፅእ ኣለካ። ኩሉ ሓደ ሓቢቢ እዩ። ምኽንያቱ እዚ ክልቲኦም ንፅባቐ እዮም። ኣብዚ ናይ በለን ባዕለይ ክነግር። ክልቲኦም ንፅባቐ እቲ ስራሕ እዮም ዝሰርሑ ዘለዉ። ሶ፣ ከም ባህሪ እቲ ሓደ ውዑይ ክብል ይኽእል፣ እቲ ሓደ ዝሕል ክብል ይኽእል። እዚ ባህሪ እዩ፣ ተፈጥራዊ ባህሪ እዩ። ግን ኣብቲ ስራሕ ተራኺብና ግና ከመይ ኣቢሉ እዚ ሰብ እዚ ፐርፌክት ገይሩ ንዓኻ ፀሪቡ ክሒሉ ከምፃልካ ይደሊ። ኣነ ክልቲኦም ማሽ እዩ ምሳይ። ኦኬ፣ ኣረ። ቴዲ ሓወይ ከምኣ እያ እታ ጉዳይ። በቃ ድሓን ማዕለሽ። ሓን ክንጎስማ ኢና እዚኣ። ሓንቲ ቴዲ ማይ ጌርካ ስተያ። በዚኣ ኣይተመለሰትን። ካልኣይቲ ግን እንታይ ኢልካ ኣሎ? መቸም እዚኣ ክትምልሰሉ ኢኻ። ካብ ፉል ወፃኢ ካልእ መግቢ ሰሪሕኻ ትኽእል ዶ? እዚ እኳ ኣቐዲመ ሓቲተካ ጸኒሐ ግን ያው። ትኽእል ኢኻ። ገለ ገለ ክእል እየ። ሳላ እስኮብል ማለት እየ። ሳላ እስኮብል። ኣይ፣ እዛ እስኮብል እዚኣ። ዲፕሎማ እሞ፣ ኣለኒ። እዋ። ናብ ማይናስ ከዓ ንከይድ። መርሓባ። ማይናስ ከዓ እንታይ ኢልካ ኣሎ መሲልካ? ደስ ዝብለካ ወይ እውን ዘሐጉሰካ ካራክተር ካብ ዝሰራሕካዮ ማለት እዩ። ደስ ዝብለካ በቃ ጽቡቕ ዝስምዐካ ዝዝክሮ ከለኻ እቲ ጠባይሲ። ያው። ቀዳማይ ነገር፣ ማይናስ፣ ስለቲ ተገዳስነትካን ኣኽብሮትካን ክመስግነካ ደሊ፣ ርሑስ ኣውደ ዓመት። ደስ ዝብለኒ ካራክተር ኣነ እዚ ፋንታዚ ከምዚ መእሰሪ ዘይብሉ ካራክተር ኮሜዲ ማለት እየ። ኣብ ኮሜዲ ክንሱ ከምኡ ደስ ይብለኒ። ካብቲ ባህሪ ቁሩብ ውፅእ ዝበለ ይፈቱ፣ ደስ ይብለኒ። ዘይግድሶ ገለ ዓይነት ካራክተር ክሰርሕ ይፈቱ። ሕቶ መፂእኒ ነይሩ፣ ግን ኣብ ናይ ህዝቢ ኣቲና ሲ ኣብ ናይ ባ መሳርሕትኻ ከይንምለስ ኢለ እምበር ሓንቲ ስራሕ ዘኪረ ኣየን መሲልካ ማይናስ ንባፅዕ እንዳኸደ ኣብ ጀርዲን ረኽቡካ መንገዲ ምርሕ እናብሉካ ገለ እስኪ ቁርባ ንእሽተይ ድሓን ሕፅር ኣቢልካ። ሽዑ ናይ መወዳእታ ናይ ድምፃውን ተዋሳኢን ስሌማን ሳፈር ኣላ ብኣ ክንዓፅዋ። መርሓባ። ቀዳማይ ነገር ማይናስ ዘምፅኦ ሓሳባት ፍሉይ እዩ፣ ይምህዝ እዩ፣ ከድንቆ ይግባኣንን ይደልን ከዓኒ። እዛ ናይ ኮሮና ናይ ጋሕቴላይ ዝነበረት ሽዑ ከም ትዝክሮ እቲ ኮሮና ሓድሽ ስለ ዝነበረ ኩሉ ምንቅስቃስ ተገቲኡ ነይሩ። ቴሌፎን ደዊሉ ከምዚኣ ከምዚኣ መደብ ኣላትና እሞ ክንራኸብ መርሓባ ተራኺብና። ኩሉ ብስክሪፕት ይህበኒ። ኣነ ከዓ ብወገነይ እቲ ናብ ትግረ ዝቐይራ ናብ ትግረ ቀይረኒ ማለት እዩ። ንፅባሒቱ ኢና ከይድና። ንፅባሒቱ ማሻኣላ እንዳኸድና ኢና ስኢልና። በቃ መኪና ወሪድና እናሰኣልና እናሰኣልና በቃ ፂንፂን ነይሩ እቲ ከባቢ። መኪና ይትመፀካ ገለ ይመፀካ። ሰብ ኣይትርእይን? እወ፣ ምክንያቱ ውሸባ እዩ ነይሩ፣ ከቢድ እዋን እዩ ነይሩ። ፍሉይ ትዝታ ኣለኒ ሸዓ። እንኳዕ እኳ ንሱ ተሓልፈ ኢለ። ምክንያቱ ሽዑ ሰብ ዝተፈላለዩ ይብል፣ ገሊኡ ሰብ ከምዚ ኣብ ኣዳህሩር ኮሮና የለን፣ ኣብ ከምዚ ኮሮና የለን ገለ ይብል ነይሩ ሰብ። ነዚ ድማ ብተግባር ያኒ ገለ መሃሪት ገይሩ ኣምፂዋ ማይናስ። እፈትዋ እያ ኮሜዲ። እቲ ካራክተር እውን ከም ኩሎም ዝነበሩ ኮሜዲ እዩ፣ ውፁእ ኮሜዲ እዩ። መወዳእታ ማይናስ ደኺሙና ተሰኪምና ኢና ንኸይድ ንኣቱ ናብ እንደገና ካብ ኮሮና ናፃ ንኽንበሃል ክንከውን ተዲና ጋሕቴላይ ምስ ከድና እንደገና ኣብኡ ከዓ ይውሽበና ሓደ ሰብኣይ። ሶ ፅቡቕ እንታሽሙ ነይሩ ማለት እዩ። ፅቡቕ እዋን ነይሩ። ከምኡ ዓይነት ካራክተር ከዓ ደስ ብለኒ እዩ ኤፍሬም። ናፃ ዝኾነ ምሻለካ። ናፃ። እሞ ናይ መወዳእታ ሕቶ እየ ክሓተካ። ስነ ጥበባዊ ስሌማን ሳፈራ ድምፃውን ተዋሳኢን እንታይ ይብል ኣሎ? ስዒድ ኣብ ዝሰርሖ ስራሕ መፅናዕቲ ወስድ እዩ፣ መፅናዕቲ ገይሩ እዩ ዝሰርሖ። ንፉዕ እዩ እውን። ኣብ ቋንቋ ትግረ ዝጅምሩ ዘለዉ ኣብ ዝተፈላለዩ ቦታ ዘለዉ ተዋሰእቲ እንታይ ክትሕግዞም ትኽእል? ገለ ነገራት ክጎድሎም ይኽእል እዩ፣ ምስ ረሓቑ ቦታ ኣብ ዝኾነ ነገር ክጎድሎም ይኽእል እዩ። ኣብ ኣፍልጦ ክኸውን ክድረ ትኽእል፣ እቲ ኣብ ኣሰራርሓ ወይ እውን ዕድል ቀሊል ነገር ኣይኮነን። ሓደ ሓደ ግዜ ምስ ዓቕሞም ምስ ክእለቶም ብዙሓት ሰባት ፀግዒ ሒዞም ብሰንኪ እታ ስሕብ ኣቢልካ ዘይምእታው ማለት እዩ። ገለ ከዓ ወላ ሓንቲ ዓቕሚ ዘይብሉ ከም ዝኾነ ሰብ ክገብሮ ታራ ማለት ሲ ዓቕሚ የብሉን ኣይትብል እንዲኻ። ዝኾነ ሰብ ግን ዓቕሙስ ድሩት ዓቕሚ ሓድሽ ነገር ዘይትርእየሉ ከዓ ዕድል ስለ ዝረኸበ ወይ ከዓ ባይታ ስለ ዝረኸበ ከዓ ሙሉእ መዓልቲ ኣብ ስክሪን ተገቲሩ ድውዕል ሰብ እውን ኣይስኣን እዩ። እዚ ሕጂ እንታይ ድብል ዘሎ እንታይ ሲ መሓገዝካዮም እቶም ዕድል ዝስእኑ ዘለዉ እሞ ከዓ ኣብ ናይ ቋንቋ ትግረ ድጅምሩ ዘለዉ ማለት እዩ። ፅቡቕ። እዚ ፈለማ ስሌማን ድምፃዊ ስሌማን ኮላይ ተዋሳኢ የድንቆ እየ። ዒድ መብሩክ ክብሎ ደሊ። ስለቲ ተገዳስነቱን ኣኽብሮቱን ድማ ከመስግኖ ደሊ። ቀፂለ ጭሩር ብዓቕማ ትሕጎም ከም ዝበሃል ብዓቕመይ ገለ ይፍትን እየ። ወላ ከምዝን ከምዝን እንተዘይበልኩሲ ይፍትን እየ። ድሓን ገለ ካብቲ ትፍትኖ ኣጆኻ። ውፅእ ኢለ ካብ ኣስመራ ኹን ካብ ከረን ውፅእ ኢለ ኣብ ካልእ ክገይሽ ከለኹ ዞባታት። እዋ ካራክተሪስታሽ መገብር እየ። ኣብቲያ ውስን ዝሰርሖ ኮሜዲ ይሕውስ እየ። እንደገና ብቴሌፎን ይኹን ብዝኾነ እሂ ምሂ ንበሃል እዩ ምስኦም። ናይ ቡም ከዓ ፀገም እንድሕር ኣጋጢሙ ገሊኦም እልእኸሎም እየ ክስእሉ ከለዉ ቡም ካሜራ እውን ከምኡ ማለት እዩ። ሰዓት ከምኡ ተስሚ ገብር እየ። እዚ ግና ስለ ዝተሓተትካኒ ኢለ ዝምልሶ ዘለኹ እምበር እዚ ዓቢ ሓገዝ ስለ ዝገበርኩ ኣይኮነን። ግና መደብ ኣለኒ፣ ኣብ ዝኾነ ዞባታት ከይደ፣ ኣብ ዝኾነ ከተማታት ከይደ ሕውስ እንዳበልኩ ሌላ ክኸውን። እዚ ዓቕሚ ኣለዎም ከም ዝበልካዮ፣ ሰኣን እንታሽም እዩ እዚ። ሰኣን ባይታ። እወ፣ ንኣና እውን ኣነ እድሪስ ስሌማን ከማን ካብ ከረን እቲ ናትና ሓርኮት ከትሪኦም እዮም ጉጅለ ባህላዊ ዓቦት ናይ ባህላዊ ጉዳያት ንስመራ ስሒቦምና ማለት እዩ። ንሕና እውን ከምቲ ዝተሰሓብናዮ ባይታ ዝረኸብና ካልኦት ኣሕዋትና ከ ኣለዉ፣ ብዓቕሚ ልዕሌና ክኾኑ ይኽእሉ ገለ፣ ንዕኦም ከማን ሕውስ ምባል ግዴታን ሞራላውን ታሽሙን እዩ ማለት እዩ። እዚ ከዓ ክሰርሓሉ እየ፣ ክፀቕጠሉ እየ ከማን ኣብ መደበይ ኣሎ። ኣብ ዝኾነ ከተማ ከይደ ሓድሽ ካራክተር ካብኦም ኣብቶም ፋሕታታት ዘለዉ ክሕውስ እየ ትሰርሒ ማለት እዩ። ንዓይ እውን ሓይሊ ኮነኒ፣ ፅቡቕ ይኾን ንዓይ ከማን። እዚ ፕሮሚስ ዘለዎ ኣይኮነን፣ ግቡእ እዩ፣ ክገብር እየ ኢንሻላህ። ፅቡቕ። እሞ ስዒድ ሓወይ፣ ሕቶታተይ ወዲአ ኣለኹ። ንኩሎም ዝሓተቱኻ መሳርሕትኻ ብሽም እዚ መደብ የመስግኖም። ኣብ መወዳእታ ግን ኣብዚ ባይታ ንክትበፅሕ ክኸውን ይኽእል እዩ፣ ወይ እውን ኣብ ሞያኻ ዘይትርስዖ ተዘካሪ ቦታ ዶ ኣለዎ? ከተመስግኖ ወይ እውን ክተልዕሎ ትደሊ ሰብ ተሎ ዕድል ክህበካ። እድሪስ ኣቸው ኣብዚ ናይ ኣርቲ ዋላ ኣብ ህይወተይ ከማን ሓጋዚ እዩ፣ ደጋፊ እዩ። በታ ዓቕሙ ምሳይ ኣለይ መለይ ይብል እዩ። ከም ዓባ ሓወይ ይመኽርኒ። ኣብቲ ናይ ስራሐይ ድማ ብሓንሳብ ኮይና ንፅሕፍ ኢና። ክሳብ 13 14 ዝኾነ ኮሜዲ ምስ እድሪስ ኣዳሊና ኢና። ብሕጂ እውን ብዙሕ መደባት ኣለውና። ሶ ብዙሕ ቦታ ኣለዎ ኣብ ኣባይ ማለት እዩ፣ ኣብቲ ናይ ኣርቲ። እዚ ኣጋጣሚ እዚ ከመስግኖ ደሊ። ፅቡቅ። እሞ ሎሚ ዒድ እዩ፣ ኣውደ ዓመት እውን ትቕንያቱ ጌና ኣሎ። ብምኽንያት ዒድ፣ ብምኽንያት ኣውደ ዓመት ርሑስ በዓል ክትብል። ኦኬ። በዚ ኣጋጣሚ እዚ ኣብዛ ሓዳሽ ቻነል ሙራሄል ቲቪ ኩልኹም ተኸታተልትና ከምቲ ኤፍሬም ክብሎ ዝፀንሐ ከም ዝሃበኒ ዕድል ማለት እዩ፣ ዒድ መብሩክ፣ ኩሉ ዓም ወንቱም ብኸይር፣ ርሑስ ኣውደ ዓመት፣ እንኳዕ ኣብዚ ብቅዓና፣ ንዓመታ ብፍቕርን ሰላምን ከፅንሓና እምነ። እቲ ናትኩም ተሳትፎ ብቪወርስ ይኹን ብላይክ፣ ሼር፣ ሰብስክራይብ ንዓና ሓጋዚ እዩ። እዚ ድማ ወትሩ ኣብ ዝተፈላለየ ኣጋጣሚታት ንብለኩም ኢና፣ ግና ምዝኽኻር ከዓኒ ኣገዳሲ ኮይኑ ይስምዓኒ። ስለዚ ናትኩም ተራ እውን ንዓና ከድልየና እዩ። ከም ዝበልኩኹም ምትብባዕ ናትኩም ኣይፈለየና። ሽኩረን፣ የቐንየልና። ሳለኹም ከም ሰባት ከም ሞያናታት ደው ኢልና ንሰርሕ ኣለና። ንስኹም ሃልውልና። የቐንየልና ኩሎም ገለ። ብጣዕሚ ፅቡቅ። ኣነ እውን ደጊመ ርሑስ በዓል፣ ርሑስ ዒድ እብለካ ስዒድ ሓወይ፣ ስዒድ፣ ዒድ ሙባረክ። ኣላህ ይባርክ ፊክ። ንመላእ ህዝቢ ኤርትራ ከዓ ዒድ ሙባረክ እብሎ። ሙራሄል ቲቪ ንዋና ፊሊሞን እውን ርሑስ ዒድ፣ ርሑስ ኣውደ ዓመት እብሎ። ምስ ፊልም ዝተዳወልና መጀመርታ ነዛ መደብ ክንገብር ማለት እዩ። ከስሓበካ ማለት እዩ። ሕጂ እንታይ ይብለኒ፣ ኣነስ ከምዚ መደብ ናይ ሓገዝ ገለ ክሰርሕ ደልየ ገለ ብለኒ። ሕራይ ፅቡቅ ገለ ብሎ፣ እሞ ምሳኻ ክሰርሕ ወይ ኣነ እዚ ናይ ሓገዝ ምስ ሓንቲ ቻነል ጥራይ ኢኻ ክትሰርሕ ትኽእል። እዚ ብዓይኒ ቢዝነስ ወይ ገለ ድጥማት ኣይኮነን፣ እሱ ናይ ሕልና እዩ። ኖ ኖ ኖ፣ ከምኡ ይኮንኩን ድብለካ ኣለኹ ገለ ብለኒ። እንታይ ደኣ ካልእ ደኣ እሞ እንታይ ኣሎ ካልእ ናይ ሓገዝ ደኣ እንታይ ገለ ምስ በልኮ፣ ኣብ ኤሮፓ ናይ ሓገዛት መደብ ገብር ደልየ። ኣብ ኤሮፓ ደኣ እንታይ ሓገዝ መደብ? ሕጂ ሰቢደ ዋላ ኣለ ረዲኣለ። እምቧ እንታይ ኣብ ኤሮፓ ናይ ሓገዝ መደብ ክገብር ገለ ብሎ። ኖ ኖ፣ ብዙሕ ሰብ እዩ ፅጉም ደሎ። ሕጂ ብዓይኒ ቁጠባ ጥራሕ ኣይትረኣዮ። ወረቐቶም ደይወሰዱ፣ ናይ ሕጊ ዶ ናይ ገለ ብዙሕ ዘርዚርለይ። ሕጂ ንዕኡታት እቲ ኣነ ዘለና ኣፍልጦስ ኣብኡ ንኸምኡ እየ ክጥቀመላ ደልየ ገለ ብለኒ። ሕራይ እሞ ንኤሮፓ ኣነ ኣብ ኣስመራ ኣበይ ኮይና ክንሰርሕ ገለ ኢለዮ። ኖ ኖ፣ ኣነስ እዚኣ ኢንተርቪው ጥራሕ ክትገብረለይ እየ ደልየ። ግን ከምኡ መደባት ስለ ዘለና ኣብ ገለ ገለ ከዓ ተሓጋገዝ ብለኒ። ወላ ሓንቲ ፅቡቅ ምትሕጋዝ ፅቡቅ እዩ ገለ ንበሃል። ነዛ ናትካ ኢንተርቪው ሎሚ ክንገብራ፣ ፅባሕ ክንገብራ፣ ሎሚ ክንገብራ፣ ፅባሕ ክንገብራ፣ ምስ ፃዕቂ ስራሕ ማለት እዩ። በዚ ኣጋጣሚ እውን ስለቲ ተፀመመኒ ከመስግኖ ደሊ። ምክንያቱ መስቲ ካልእ ስራሓተይ ግዜ ስለ ዝሰኣንኩ ገለ ንበሃል ገለ ሽዑ እቲ ናይ ኣውደ ዓመት ገለ መፂኡ መሊስካ እቲ ናይ ፆም እቲ ናይ ዒድ ገለ ኩሉ ኮይኑ ኣብ መወዳእታ ግን ፀቢቓትልና። ከረን ከድና ዒድ ምስ ህዝብና ንሕልፎ ኣለና ገለ ማለት እዩ። ክቡራት ተኸታተልቲ መደባት ሙራሄል ቲቪ፣ እዛ መደብ ኣብ ኤሮፓ ዝተፈላለየ ፀገማት ምስ ናይ ወረቓቕቲ ብዙሕ ሓሳብ ኣሎ። ፊልሞን ባዕሉ ወፂኡ እውን ክዛረብ ስለ ዝኾነ ንኸምኡ ኢሉ እዩ ከፊትዋ ዘሎ። ላይክ፣ ሼር፣ ሳብስክራይብ ሕግዝ ኣብልዎ ክትዓብየሉ ምእንቲ ማለት እዩ። መደባትና ኣብዚ ወዲእና ኣለና። ኣብ ካልእ መደብ ስጋ ምራኸብ ሰሰናዩ። Orion TV. Orion TV. ዓሊምካ ካብኡ? ሕጂ ባህላዊ ጉዳያት ኣለዎም። ኣብ ባህላዊ ጉዳያት ኣለዎም። ፅቡቅ፣ ብጣዕሚ ፅቡቅ እዩ። ሕራይ ስዒደይ፣ ሕጂ ናብ ስራሕኻ ከዓ ክምልሰካ። ምስ ህዝበይ ኣላልያትኒ እትብላ ፊልም፣ ምስ ህዝቢ ሲ ብልክዕ ኣላልያትኒ እትብላ? ምስ ህዝቢ ዘላለየትኒ እዚ ሙሰልሰለ እያ። ንሳ ከዓ ኣብ ከተማ ከረን ተሰርሐት ናይ ባህላዊ ጉዳያት ማለት እዩ። እዚ ድዋን ትብል እያ። ኣብኣ ድዋን ትብል እያ። ኣብኣ ከም ቀላቲ ኮይነ ከምዚ ናይ ስርሒት ዝገብሩ ኣብ እዋን ስርዓት ደርጊ ዝነበረ ታሽሙ ሰሊኾም ኣትዮም ስርሒት ፈፂሞም ዝወፁ ዓይነት ጠባይ ሒዘ ነይረ ማለት እዩ። ናይ ገድሊ እዩ። ናይ ገድሊ እዩ። እስኪ ቁሩብ ብዛዕባ ንሳ ኤፍሬም ሓወይ ሽዑ ልክዕ እዚ 50 ኪሎ እየ ዝምዘን ነይረ። ብሚዛን? እወ፣ ቀጢን ነይረ ማለት እየ። ሕጂ ኣይተለለየንን ኢኻ። ስዒዲ ትብልኒ ኢኻ ማለት እዩ። ብዝኾነ ንፈለማ ፅቡቕ ሮል ዝሓዝኩላ ሽወያ ምስ ህዝቢ ሲ እቲ ክስቶ እዩ። መንገዲ ክሓልፍ ከለኹስ ዘበለትኒ እያ። መዓስ መሲልካ ኣሎ ተሰሪሓ? 2010 እያ ተሰሪሓ ንሳ ማለት እዩ። 2010። ዕብይ ዝበለ ስራሕ ናይ ቴሌቪዥን ማለት እየ። ካልእ ነይሩ ገለ ገለ። 2010 ሲ ኦልሬዲ ምስ ህዝቢ ተላሊኻ ኣለኻ? እወ፣ ኣብ ቴሌቪዥን ማለት እዩ። ፅቡቅ። ኣብ 2010 ብድዋን ምስ ህዝቢ ተላሊኻ፣ ብዝያዳ ኸ ኣብ እንዳ ዝማም ከ ኣብ ዑስማን ዝበሃል ካራክተር ደይፈልጦ ቆልዓ ዓብዪ ኩሉ ሰብ ፈልጠካ ኣብ እንዳ ዝማም ከ ብፍላይ እቲ ትግርኛ ዝሰምዕ፣ ትግረ ዘይሰምዕ ቁሩብ ብድዋን ዋላ ይከታተለካ፣ ክከታተለካ ደለዎ ተኽእሎ ከም ዑስማን ሲ ኮነ እቲ ትግርኛ ዝሰምዕ ማለት እየ። ሕጂ እቲ ቁሩብ ካልኣይ ቋንቋ ስለ ዝኾነ ሳብታይትል እናንበበ ገለ ገለ እዩ። እቲ ግን ብልክዕ እቲ ዝፈልጦ ብፍላይ እቲ ዝበዝሐ ሰብ ከዓ ትግርኛ ስለ ዝኽእል እዩ። እስኪ ብዛዕባ እንዳ ዝማም ክንዕልል፣ ብዛዕባ ዑስማን። ፅቡቅ። ሕራይ። ያ ኤፍሬም፣ ብዛዕባ እንዳ ዝማም ክንዕልል እንድሕር ኮይንና፣ ያኒ በዚ ኣጋጣሚ እዚ ነቲ ንዓይ ዘረቑሓኒ ሰብ ኣብዚ ስራሕ ንክኣቱ ከመስግኖ ደሊ። መምህር ጣዕመ ኣረፋይነ፣ ከምኡ ድማ ኣርቲስት ሳሙኤል ኣልመደ ማለት እዩ። ከመስግኖም ደሊ። ብዙሓት ካራክተር ኢኻ ትመርፅ ከም ትፈልጦ ንስኻ፣ ያኒ ኣብ ሓደ ስራሕ ማለት እዩ። ናይ ነገር ኣጋጣሚ ንዓይ ከምዚ ናይ ዑስማን ክትኮነልና ብለኒ፣ መርሓባ ፅቡቅ። ኣነ ከምዚ ኮሜዲ ዓይነት ስራሕ ኣይፀልእን፣ ይፈቱ እየ። ናብኡ ከድህብ ከማን ታሽምለኒ እዚ ድሌት ኣለኒ ማለት እዩ። ሕጂ ቁሩብ ኮሜዲ ኣለዋ እቲኣ ስራሕ። ፈትያ ናይ ብሓቂ። ክገርመካ ኤፍሬም ሓወይ፣ ናይ 12 ክፋል እዩ ተጀሚራ ነይራ እንዳ ዝማም። ጽቡቕ ኣጋጣሚ ኮይኑ ህዝብና ፈትይዋ፣ እቲ ዝምውለና ዘሎ ኣካል እውን፣ ያኒ፣ እቲ ምትብባዕ ናይቲ ህዝቢ ርእይዎ እናወሰኸና፣ ጽቡቕ ኣጋጣሚ ኮይኑ 143 ክፋላት በጺሕና ኣለና ማለት እዩ። ያ፣ እዎ። ሕጂ ከም ዝመስል ደስ ዘብል ስራሕ ኢና። እቲኦም ብሓሳብ ንናፈቕ ኢና ኣብኡ ክንተኣኻኸድና ክንሰርሕ ከለና፣ ትሬን ክንሰርሕ ከለና፣ እስቲል ኣውደ ዓመት ክኸውን ከሎ፣ ዒድ ክኸውን ከሎ፣ ዝኾነ ዝብጻሕ እንድሕር ሃልዩ፣ ውራይ፣ ሓጎስ ኣሎ፣ ሓዘን ኣሎ፣ ከም ሰብ መጠን ነንሕድሕድና ንበጻጻሕ ኢና። ሶ ፋሚሊ ኮይንና፣ ምኽንያቱ ሲ ከምዚ 3 ዓመታት ብሓንሳብ ሰሪሕና፣ ናብ ስድራ ዝሓለፈ ታሽሙ ኣለና ማለት እዩ። እቶም ኣብኡ ዘለና እቶም ተዋሳእትኻ ማለት እዩ። ያ፣ እዋ። ብጣዕሚ ጽቡቕ። መግቢ ከመይ ትኽሽን ዲኻ? ያ ኤፍሬም፣ ኩሉ ሰብ ከምኡ ብለኒ። ሓደ ግዜ እንታይ ኣጋጢሙ ይስካ ኣሎ ኤፍሬም? ብምኽንያት ሓድሽ ዓመት ሲ ኣብዚኣ GS መዋእለ ህፃናት ንስእል ነርና። ኣጋጣሚ ፊታ ዘሎ ከምዚ ካፈ ገለ ጽብቕትላ፣ እቲ ዋና ድዩ ማናጀር ኣይፈለጥኩን፣ ክጽበየኒ ጸኒሑ ክሳብ ኣነ ዝውድእ ስእሊ። ምስ ወዳእኩ ጸዊዕኒ። እንታይ መሲልካ ኣሎ ዑስማን? ሕጂ እዚኣ ሓዳስ ስራሕ እንዳ ካፈ ንሰርሕ ኣለና ዲና? ትካል፣ እወ። እወ። ኣብኣ ሲ ፉል ክትሕዘለይ ደልየ ኢልኒ። ናይ ብሓቂ ፉል ያ፣ ክትሰርሓሉ። እወ። ኣነ ኢለዮ ምሻለካ፣ ያኒ፣ መሓስኩልካ፣ ግን ኣጋጣሚ ናይ እንዳ ዝማም ከኣ ኣላትኒ። ከይጋራጨወኒ ገለ ኢለዮ። ሕጂ ከም ዝበልካዮ፣ እቲ ናይ ምስራሕ ናይ ምኽሻን ገለ፣ ኤፍሬም ሓወይ፣ እስኳብሊ ነይረ ሓደ ግዜ፣ 4 ዓመት፣ 5 ዓመት ኣቢሉ ኸውን። እስኳብሊ እንድሕር ኮንካ፣ ዝኾነ እስኳብሊ ቁሩብ ተመክሮ ኣለዎ። ምሽ ኣለካ? ናይ እስኳብሊ ቁሩብ ተመክሮ ኣለኒ እምበር፣ ከምዚ ኣነ ዝበለ ናይ ኮኮ ታሽሙ የብለይ። ተመክሮ። ወይ ቁሩብ ናይ እስኳብሊ ኣለኒ። ናይ 4 ዓመት፣ 5 ዓመት ኮኮ ናይ ውልቀ ነብስኻ ግን ነርካ ኢኻ። እወ፣ ነይረ። ንነብስኻስ ባዕልኻ መጊብካ 4 እወ፣ ዓመት። እወ፣ ንሓንሳእ። እስኳብሊ ከበልዓካ፣ ብዛዕባ እስኳብሊ ንዕልል። ያ። ከመይ እስኳብሊ ጥዑም ዶ? እስኳብሊ ፈታኒ እዩ። ብፍላይ ኣነ ኣብቲ ሓድሽ ፋየር ኤጅ ንበሎ፣ ኣብቲ እዋን ብጽሕና ንበሎ ዝነበርኩሉ እዋን እዩ። በዚ ትምህርቲ ኣለኒ፣ በዚ ከኣኒ እቲ ናብራ ማለት እዩ። ኣብ መንጎ ክላስ ከለኻ ብዛዕባ ታሽሙ ኢኻ ትሓስብ፣ ብዛዕባ ምሳሕ ኢኻ ትሓስብ። ሕጂ ሲ ቅድሚ ሆምወርክ ምጽሓፈይሲ፣ ምምላሰይ፣ ናይ ቁርሲ ገለ ተረፍ ገዲፈ ዶ ኸውን? ኮን ዶ ኾን እታ ሽጉርቲ ፍርቃ ትህሉ ዶ? ገለ ቢዚ ኢኻ ትኸውን። ኣብ መንገዲ ሲ ታሽሙ ኢኻ ትኸውን፣ ይስረቐካ እዩ ታሽሙኻ። ቆሪስካ ትከይድ ኣለካ ቤት ትምህርቲ። ንሕዚ ቆረስካ ታሽሙ እዩ። ሶ እስኳብሊ ጥዑም እዩ፣ መሪር እዩ፣ ኩሉ እዩ። እንታይ ኣለዎ? ንሓንሳእ ከም ሰብ መጠን ነብስኻ ትኽእለሉ እዩ። ካብ ሕማቕን ካብ ጽቡቕን ድማ ናጻ ኮይንካ እትመርጸሉ እዩ። ከም ምርጫ ማለት እዩ። ሕማቕ በዘሎ፣ ጽቡቕ ከኣ በዘሎ፣ ናትካ ምርጫ ትወስደሉ እዩ። ናብ ሕማቕ ተኸድካ ጸድፊ እዩ። ናብ ጽቡቕ ተኸድካ መሳልል ዘለዎ መሰረት ናይ ህይወት ኮይኑ ይስምዓኒ። እስኳብሊ ሕጂ ብእስኳብሊ ዝሓለፈ ሰብ ምረት ፈልጣ እዩ፣ ጣዕሚ ፈልጦ እዩ። ዋላ ሓዳር ምስ ገበረ እውን ታሽሙ እዩ፣ ይጠቕመካ እዩ። ንኣብነት ሲ በዓልቲ ቤትካ ነፍሰ ጾር ትኸውን፣ ይጽልኣ። እታ ተመክሮ ናይታ እስኳብሊ ሽዑ ጠቕመካ እያ። ሕጂ ንሳሕቲ በዓልቲ ቤተይ ከምዚ ነፍሰ ጾር ክኸውን ከላ ወይ ድማ ዝብጻሕ እንድሕር ኢላ፣ ውጽእ እንድሕር ኢላ፣ ኣየግድዓን እየ። ዋላ ኢዳ ይቆርጡም፣ እታ ኣነ ዝሰርሖ ሲ ግን ኣሎ። ትምግባ ኢኻ። ያ። ውይ፣ እዞም እስኳብሊ ዘይሰጠና ንስኻ ጥራይ ተዋሪደ። እስኳብሊ ጠዊ እያ። እንዳ ዝማም ካብ ኣልዓልና፣ ካብኣ ከይወፀና ክነዕልል ምእንቲ፣ ግብረ መልሲ ናይ ህዝቢ ኣብ ዑስማን ከመይ? ናይ ብሓቂ ህዝብና ቀዳማይ ነገር ኣድናቒ ህዝቢ እዩ። ነታ ንእሽተይ ነሰርሓ ኣዕብዩ ርእዩ ዘተባብዓካ ህዝቢ እዩ። ልዕሊ እቲ ንኽፈሎ፣ እቲ ናይ ህዝቢ ሞራል፣ ናይ ህዝቢ ተስፋ፣ ናይ ህዝቢ ምትብባዕ ንዓና ሓይሊ ክኾነና እዩ ማለት እዩ። ንኣብነት ስኒ ኮምድሪ ውፅእ ኢልካ ዱካን ከይድ ከለኻ ሓደ ንእሽተይ ቆልዓ መዋእለ ህፃናት እንዳኸደ ምስ ኣዲኡ ምስ ሓፍቱ ገለ ዑስማን ክብለካ ከሎ ዝፈጥረልካ ባህታ ኣሎ። ሶ ሰላ ናይ ህዝብና ምትብባዕ ማሻኣላህ ኣብ ጽቡቕ ተሽሙ ሓይሊ ሂብና እዩ። ብኸምኡ ኢና ንኸይድ ከኣ ኣለና። ሶ ኣነ ናይ ብሓቂ ጽቡቕ እዚ ኣጋጣሚ ኮይኑ መላለይት ኮይናትለይ ኣብቲ ናተይ ተሽሙ። ሶ ሕጉስ እየ በዚ ኣጋጣሚ እዚ። በጣም ጽቡቕ። ያ፣ ኣዎ፣ ጽቡቕ ኣጋጣሚ እዩ። ስራሕካ ክፍቶ ከሎ ጽቡቕ ኣጋጣሚ እዩ። ህዝብና ከኣ በዚ ኣጋጣሚ እዚ ክመስግኖ ደሊ። እዋ፣ ሰሪሕኻ ህዝብኻ ከምዚኣ ክብለካ ካብ ምኽባድ። ያ፣ እዋ። ኣይውዕላን እዩ ህዝብና። እዋ። በዚ ኣጋጣሚ እዚ ኣይትረድያ። እዋ፣ ከመስግኖ ደሊ ህዝብና። እዋ። ያ። እንሻላ ክንክሕሰካ ኢና ከኣ ክብሎ ደሊ በዚ ኣጋጣሚ እዚ። ጽቡቅ። ገና ምኽንያቱ ሲ እቲ ናይ ምዝንጋዕ በሎ፣ ናይ ኢንተርቴንመንት፣ ናይ ምውርራስ ታሪኽ በሎ፣ ኩሉ ኣብ እንግዳዓ ናይ ኣርቲስት እዩ። እዚ ሓላፍነት ኣለና ከም ሰባት። እንሻላ ክንክሕሰካ ኢና ከኣ ብሎ። ብጣዕሚ ጽቡቅ። ኣነ እውን ብሽም ኩሉ ኣርቲስት ከምዛ ናትካ እዩ ማለት ክንክሕሰካ ኢና። ኣይ ሆፕ ከዓ ክንክሕሶ። ያ፣ ክንክሕስ ኢና እንዳበልና ሶ ኢልና ከምዚ እንሻላ፣ ክሳብ ኣይኮን። እንሻላ። ንመን ኢሎ ፈጣሪ። ፉል ብልክዕ ከ ትኽእላ ዶ ሰሪሕኻ? እዚኣ ዕሽግቲ ወላ? ኖ፣ ኖ። ባዕልኻ ኣብሲልካ ገለ መለ ትኽእላ ኣይትኽእላን? ይኽእላ እየ። በዚ ኣጋጣሚ እውን ክነግረካ፣ ምናልባት ኤፍሬም፣ በዓል ሓዳር እንዲኻ ምናልባት። እወ። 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 ትኽእላ እያ። ይኽእላ እየ። ኣብ ማይ ቀልጢፉ ኣይበስልን እንድዩ፣ እቲ ፉል ኣብ ማይ ትሕድሮ። ትሕድሮ። እወ። ኣብ ማይ፣ ጽቡቅ ትምህርቲ እወ። ንኩላህና። እወ፣ ነቲ ትሕድሮ። ዘይክእል። ያ፣ ንጽባሒቱ ድማ እወ። ኣብ ድስቲ ድዩ፣ ኣብ ቁራዕ ገለ ዝኾነ መሳሊ እወ። ክደን ኣቢልካ ተብስሎ ማለት እዩ። እወ። ሕጂ ጽቡቅ ታሽሙ ኣሎ እዚ ፉል ንጥዕና ማለት እዩ። ንህፃናት ከማን ኣብቲ ኣካላዊ ጥንካሬ እወ። ከምኡ ብሉ እቶም ሰብ ሞያ ማለት እየ፣ ከምኡ ክብሉ ሰሚዐዮም። ጽቡቅ እዩ። ብፍላይ በዚ መታሕት ክሳብ ሱዳን በሉ ኣብ ዝኾነ ሃገራት ልሙድ መግቢ እዩ። ልሙድ መግቢ እዩ። ያ፣ ክንደፍኣሉ ከማን ዘለና ኮይኑ ይስምዓኒ። ወላ ዋግኡ ከማን ደሓን እዩ፣ ፌር እዩ። እወ፣ ፌር እዩ። እወ። ምስ ካልኦት ዓይነት ኣሪኻ። እወ። ብጀካ ፉል ከ ካልእ እንታይ ትኽእል ትምክሐላ? ሕጂ እወ። ናይ ኣውደ ዓመት ስርሐልና ተይልናካ ስራሕ ኣቢልካ ንዓይ ንዓኻ ያ፣ እዞም ጽቡቅ። ካሜራ ንኩሎም ዝብሉ። ማለት ዓሳ ገለ፣ እዚ ሩዝ ገለ፣ ትኽሽን ኢኻ። ሲምፕል ገለ። እወ። ቀሊል ቀሊል ነገር። እወ። ዓሳስ ቀሊል ነገር እዩ። ያ፣ ያ፣ ገሪሙኒ እንዲ ቀሊል ነገር። ዝቐለለት ኣብ ምኽሻን እንታይ መሲልካ ኣሎ? እንዶሚ እያ። ኦኬ። ሲምፕል እያ። ኣብ ማይ ተብላ? በቃ። ኣነስ ካብ ብሉቱት ትኾን ሻይን ባንን ጥራሕ ምተመገብኩ። ንጎ ሻይን ባንን፣ ሻይን ባንን። ማሕበርካ? ማሕበርካ ዳሕራይ ግና ድሕሪ ወርሒ ገለ፣ እዋ፣ እንታይ ይኾን ኣለኹ ምስ በልካ፣ ሰብ ተዛረበካ፣ ዳሕሪ እንታይ ገለ ምስ በለካ፣ ገለ ምስ በለ፣ ሽዑ ዳምዳም በልካ። ሽጉርቲ መፅሓፍቲ ኣሎ እንድዩ? መፅሓፍቲ ናይ ታሽሞ ኣሎ፣ ፅቡቅ ነገር ኣሎ፣ ናይ በዓል መምህር ዝጋርያ ኣሎ፣ ካልኦት ከማን ኣለዋ። መፅሓፍቲ ናይ ኣከሻሽና ናይ ምግቢ። ንሱ እውን ካብኡ ገለ ካብኡ ተወስድ። ያ። ብጣዕሚ ፅቡቅ። እሞ፣ ሰዒደይ፣ ከምዚ ንሪኦ ዘለና ኣውደ ዓመት ሓሊፉ፣ ሕጂ እውን ዒድ እዩ ዘሎ፣ ዒድ ኣልፈጥር። ያ፣ እዎ። እስኪ ብግዜ ህፃንነትካ ኣብ ግዜ ዒድ ፍሉይ ትዝክሮ? ቀዳማይ ነገር ኣብ ከረን ማለት እዩ፣ ኣብኡ እንደ ዓብየ ተወሊደ። እዎ። ድሮ ናይ ዒድ ዘሎ ንኣብነት ሲ ከባቢ ቅድሚ ክልተ ሰሙን ዘሎ ግዜ ስድራኻ፣ ወለድኻ፣ ኣሕውኻ ሒዝካ ናብ እንዳ ሰፋያ ይኸይድ እዩ። እዎ። ጀለብያና ያኒ እንታይ ሽሙ ንገብር? ንኽደን። ሕጂ፣ ነንሕድና ከምኡ ንበሃል። ናተይ ተሰፍያ ኣላ፣ ናተይ ከምዚ ኮይና ኣላ፣ ናተይ ኣነ ተዓቂነ፣ ኣነ ከምዚ ብኡ ኢኻ ቢዚ ትኸውን። ድሕሪኡ ከምዚ ሳልስቲ ክተርፎ ከሎ ዒድ ከቢስ ኣሎ ብስኮቲ ከምዚ፣ ኣብ ሸሓኒ ገለ ተሰኪምካዮ ናብ ፎርኖ ትኸይድ። እወ። ኣብኡ፣ ኣብ ገዛኻ ሰርሕዎ እዮም። ሰርሕዎ እዮም። ሰሪሖም ክበስል ከሎ ኣብ ፎርኖ ኢኻ ትኸይድ። ሽዑ ቢዚ እዩ እቲ ኩነታት ኩሉ ከምኡ እዩ። ኣብቲ ናይ ከረን ዘሎ እንዳ ፎርኖታት ማለት እዩ። ድሕሪኡ ዒድ ምስ ኮነ፣ እወ። ድሕሪኡ ዒድ ምስ ኮነ ድማ ከምዚ ኣብቲ ጆኮ ብሓባር ኮይንካ ትሰግድ። ምስ ሰገድካ ናይ ዒድ፣ ኣብ ጎረቤትካ ዘለዉ፣ ትበጽሕ። መዓዲን ትብሎም ኣብኡ፣ ይምርቑኻ ኣዴታት ዓበይቲ ገለ ኩሎም ማለት እዩ። ገለ ካብኡ ከምዚ፣ ሓለዋት በሎ ብሽኮቲ ትወስድ። ከምዚ ጥዑም ታሽሙ እዩ። ሕጂ ንሕና ንኣሽቱ ስለ ዝኾንና ክንደይ ገዛ ከም ዝበጽሓና ሓውሲ መቑጸሪ ኮነና። እዚ ብሽኮቲ ኣብዚ ንገብሮ፣ ኣብዚ ስዴርያ ማለት እዩ። እዚ ንገብሮ ናይ ገሊኡ ሰብ ከምዚ ይዘጥጥ ገለ ምሻ ይዘጥጥዋ። እወ። እቲ ኦቨር። ሕጂ ብዙሕ፣ ያኒ፣ ዝያዳ እወ። ባሽኮቲ። ዝያዳ ባሽኮትን ዝያዳ ምርቓን ረኺቡ ኣሎ ማለት እዩ ኣብ ዝተፈላለየ ገዛ። ሶ፣ እንዳመን ኣይትብልን ኢኻ። እወ። ኣብ ኩሉ ኢኻ ትበጽሕ። በቃ። ደስ ዘብል፣ ናይ ንእስነት ኣብ ከረን ኣሕሊፈ። በዚ ኣጋጣሚ እዚ ኣብ ውሽጢ ዘለውን ኣብ ወጻኢ ዘለውን መተዓቢተይ ዒድ መብሩክ፣ ኩሉ ዓም ወንቱም ብኸይር ክብሎም ደስ ይብለኒ። ብጣዕሚ ጽቡቕ። ኦኬ። ሓራይ ኣብ መግብታት ገለ ካብ ኣልዓልና ካብኡ ከይወፀና ክንውድኦ እሞ ሽዑ ናብ ካልእ ኦኬ። ክንከይድ ኢና። ኢልካ፣ ኢልካ ኤፍሬም፣ እስኪ ካብ ደሓን። ተዋሳኣይ ናብ ኮኮ እንዲኻ ተፅዒኒ። ኖ፣ ማለት ኣብታ እንዳ ኮኮ ቀጻሊ ስለ ዝርእየካ ኣነ ከማን ትካል ትትልወኒ እዚ በዓል ፍልፍል ዝበለካ ኣነ ፉል ምበልኩ። ትፈትዎ ምግቢ እንታይ እዩ ክትምገቦ ትደሊ? ጽቡቕ ነገሩ ናይ ሃገርና መግቢ ኩሉ ፍሬሽ እዩ። ያኒ ቀንጢብካ ገለ ገለ ዝስራሕ እዩ፣ ሓምሊ በሎ ገለ ማለት እዩ። ካብኡ ናብኡ እዚ ኣሕምልቲ ፈቱ እየ። ኣሕምልቲ። እዎ። ከምዚ ምሻሎ እዚ ከምዚ ጅምዓት ወይ ድማ ከምዚ ናይ ዕረፍቲ ግዜ ክኸውን ከሎ ከምዚ ዓሳ ብሩዝ ከዓ ኣይጸልኦን እየ። ዓሳ ብሩዝ። ኣይጸልኦን። ኣይጸልኦን። ኣይጸልኦን እየ። ኣይጸልኦን። ጠቕሊልካ ዘይትምገቦ ምግቢ? ሳሙና፣ ጣውላ ገለ እምበር ካልእ ትምገቦ ኢኻ? ያ። ኦኬ። ሳሙና ገለ ኢኻ ጠቕሊልካ እምበር ካልእ ኩሉ ትምገብ። ደሓን ኣልሓምዱሊላህ። ሕራይ እስካ ሓንቲ ሕቶ ክሓተካ በል። ሕራይ። ንሓደ ወርሒ ዝኣክል ጠቕሊልካ ዘይትምገቦ መግቢ ክትምገብ ንወርሒ ሙሉእ ዶ ይሕሸካ ዋላስ ወርሒ ሙሉእ ነብስኻ ከይተሓጸብካ? ያ ኤፍሬም፣ ክልቲኤን ከበድቲ እንድየን። ጽሬት ኣደ ጥዕና እያ። ያ፣ እዎ። ወርሒ ሙሉእ ብደይ መግቢ ከዓ ኣይትህሉን ኢኻ። እዎ። ትጸልኦ መግቢ ጥራሕ ትበልዕ ማለት እዩ። በዓል ሳሙና፣ ጣውላ ትበልዕ ኢልካ ኢኻ። ማለት ምሕጻብ ሓይሽ። ምሕጻብ ሓይሽ። ሓደ ወርሒ ከይተሓጸብካ ሓይሽ ማለት እንታይ? ኣባህላኻ ሲ ወይ ወርሒ ሙሉእ ወይ ወርሒ ሙሉእ ዘይትፈትዎ መግቢ ትበልዕ ወይ ከዓ ምርጫ እያ። እሞ ወይ መግቢ ከዓ ከበልካ ወርሒ ሙሉእ ከይተሓጸብካ ትሕልፋ ማለት እዩ። ከይተሓጸብካ ትሕልፋ። እሳ ትሓይሽ። ያሽ፣ እዎ። ካብ ጣውላ ምብላዕ ወይ ሸካ ምናልባት ካልእ ትጠቕሰለይ መግቢ ዶ ምኾን ገለ ምበልኩ። ሳሙናን ጣውላን ግን ወርሒ ሙሉእ ክነውሓካ እዩ። ከቢድ እዩ። ከቢድ እዩ። እሞ ጽቡቕ፣ ካብ መግቢ ንዕኦም ዝመስሉ ነገራት ክንወጽእ ኢና፣ ናብ ሓዳርካ ክኣቱ እየ። ጽቡቕ። እስኪ ቁሩብ ብዛዕባ ሓዳርካ ኣዕልለኒ። መዓዝ ኢኻ ተመርዒኻ? ቅድሚ መርዓኻ ኸ በዓልቲ ቤትካ ኣፍቃሪትካ ዶ ነይራ ትኸውን? ፍቕራዊ ህይወትካ ከመይ ይመስል? እዚ ጠብዓን በዓል ሓዳር እየ ኣልሓምዱሊላህ። እዚ 2015 እየ ተመርዕየ። እቲ ሃይማኖት በሎ፣ እቲ ባህልና በሎ፣ እታ ትምርዓዋ ሰብ ጓል ኣንስተይቲ ክትፈልጣ ኣለካ። ኣነ እዚ ብስራሕ ናብ ኣቑርደት ምስ ከድና፣ ኣብ ንውሕ ዝበለ ግዜ ጌርና፣ ብናይ ባህላዊ ጉዳያት ተኸታታሊ ፊልም ጌርና ነርና፣ ኣብኡ ተላሊልና። ብልክዕ ጓል ኣቑርደት ምዃና እኳ ኣዕሊልካና ነይርካ። ያ፣ እወ። ሕጂ ያኒ ጎረቤት ነርና፣ ንሕና ኣብቲ ዝነበርናሉ ቦታ ማለት እዩ። ተላሊና ከም ሰብ። ድሕሪኡ ረቢ ተሓዊስዎ ናብ ሕጼ ከድና። እዚ ክብለካ ከለኹ ናይ ዓመት ታሽሙ ነይርና። ፍቕራዊ ህይወት ሲ ነይርኩም ኣስተማቒርካ? እወ፣ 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 ከምኡ ነይሩ። ከምኡ ኣልሓምዱሊላህ ተመርዒና ማለት እዩ። ሕጂ ክልተ ምጭዋት ደቂ ኣለውና። ሙባረክን ሰባሕን ይበሃሉ ማለት እዩ። በዓልቲ ቤተይ ድማ ኢልሃም ቃላቲ ትበሃል። በዚ ኣጋጣሚ እዚ ኩሉ ግዜ ኣብ ጎነይ እያ ዘላ። ዋላ እቲ ዝሰርሖ ዝፅሕፎ ገለ ገለ ስራሓት ንኣሽቱ ገለ ሓሳባት ትህበኒ እያ ገለ ማለት እዩ። በዚ ኣጋጣሚ እዚ ከመስግና ደሊ፣ ንደቀይ ከዓኒ ወላ ንኣሽቱ ይኹኑ እምበር ከመስግኖም ደሊ። ምክንያቱ እዚ ወርቃዊ ግዜ ናቶም ወሲደ ንሓንሳእ ብስራሕ ምክንያት ገይሽ ገለ ይርዳእካ ናይ ታሽሙ። በዚ ኣጋጣሚ እዚ እንሻላ ኣብ ክሓስኦም ንበልና። እንሻላ። ከመይ ትድግፎ ሞያኻ? ማለት ሲ ከም ትነግረን ዘለኻ ትድግፎ እያ ትኸውን። እስኪ ዋላ ሓንቲ ኣብ ምውሳእኻ ገለስ ዝኾነ ቄር ዝብላ ነገር የለን? የለን። ከም ኦዲየንስ ንሓንሳእ ወይ ከም ተዓዛቢት ያኒ ሕማቕ ዓይነት ካራክተር እንድሕር ሒዘ ኣሎ ከም ታሽሙ። ግና እቲ ሞያ እቲ ናቱ ሕመረት ስለ ትፈልጦ ዝኾነ ተፀገም ይብላን። ያኒ እኳ ደኣ ብኻ ከምዚ ተኸዲንካ፣ ብኻ ከምዚ ኢላስ ርእይቶ ትበኒ እያ። ሶ ኣነ ሓጋዚተይ እያ። ትፈትዎ እያ እቲ ሞያ። ትፈትዎ እያ፣ ጽቡቕ። ከምዚ ፍቕራዊ ገለ ኸ፣ ፍቕራዊ ጓል ትሓቁፋ ፊልም ወይ ገለ ንሱ ቁሩብ እንታይ ይስማዕ? ኣነ ሓይለ ይገርመካ ኣብ ኮሜዲ እዩ። ኮሜዲ ከዓ ከምዚ ታሽሙ እዩ። ነፃ ይኸውን ከምዛ። ዕድል ጌርካ። ከምዚ ናትካ ናይ ትራጀዲ ይኮነን። ናተይ ነፃ እዩ። ደሓን እዩ። ብጣዕሚ ጽቡቕ። ስዒደይ፣ ከመይ ከ ሓዳርን ስነ ጥበብን ከመይ ይኸደልካ? ምክንያቱ ከምዚ ክትብለን ዝጸናሕካ ንደቅኻ ግዜ ክትቦም ኣለካ። ያ፣ እወ። ዋላ ብዓይኒ ቁጠባ ቀሊል ነገር ኣይኮነን። ወርሒ ወርሒ ክራይ ገዛ ኣሎ፣ ኣስቤዛ ኣሎ። ያ፣ እወ። እስኪ ስነ ጥበብን ሓዳርን ከመይ ይኸደልካ? ሓዳር ልክዕ እዩ፣ ከምዚ ጀርዲን እዩ ኮይኑ ይስምዓኒ። ጀርዲን ድማ ተኽሊ ተኺልካ ክትኩስኩሶ፣ ክተልምዖ፣ ክትከታተሎ ኣለካ። ኣርቲ ከዓ ከምኡ እዩ። ሕጂ ክልተ ታሽም እዩ ክልቲኡ። ክልቲኡ ምክንኻን ዝደልዩ ብሸለልትነት ዝሕለፍ ነገር ሓንቲ የብሉ። ንኣብነት ስኻ ይፅናዕካ እንድሕር መፂኻ ኣብ እዋን ስእሊ በሎ ብደይ ሞዱ እንድሕር ሰሪሕካ፣ ኮንቲኒቲ እንድሕር ረሲዕካ ኣብቲ እዋን ስእሊ፣ መርያ ከተበላሽዎ እቲ ስራሕ። ሓዳር ከዓ ናቱ ሆምወርክ ኣሎ፣ ዕዮ ገዛ ኣሎ። ሰባት ኢኻ ኣምፂኻ ምሳኻ ዘለዉ ሰባት እዮም፣ ደቅኻ ኣለውኻ፣ በዓልቲ ቤትካ ኣለውኻ። ንሶም ዘድልዮም ነገራት ኣሎ። ከም ዝበልካዮ፣ ብዙሕ ወፃኢታት ኣሎ። ላኪን በዝን በዝን እንዳበልካ ንክልቲኡ፣ ካብ ክልቲኡ ከይሓመቕካ እዚ ስንኻ ነኺስካ ምስራሕ እዩ። ምኽንያቱ እቲ ሓዳርካ እዩ፣ ልዕሊ ሓዳርካ ሓንቲ የለን። እቲ ከዓ ክቡር ሞያኻ እዩ። ህዝቢ ከዓ ይፅብየካ እዩ። ጾር ኣለካ። ሶ፣ ክልቲኡ ዓቢ ሓላፍነት ኮይኑ ይስምዓኒ። ክልቲኡ ከዓኒ ስንና ነኺስና እንኸዶ ዘለና እዩ ማለት እዩ። ጽቡቅ፣ ብጣዕሚ ጽቡቅ። ከም ዝበልካዮ ደቅኻ፣ ብፍላይ ደቅኻ፣ ግዜ ክትቦም ኣለካ፣ ግዜ ሂብካ ኣዕቢኻ ብዛዕባ ክበፅሑ ኣለዎም ገለ። እስኪ ደቅኻ ምስ ዓበዩ ክንዲ ሰብ ምስ ኮኑ እንታይ ክኾኑልካ ትምነ ከም ኣቦ? ከም ወላዲ፣ ከምቶም ወለድና ከማን ንዓና ዶክተር ገለ ገለ ክንኮነሎም ይምነዩ ነይሮም። ኣነ እውን ጽቡቕ ምነ ንደቀይ። ኣነ ኣርቲስት ስለ ዝኾንኩ ናይ ግድን ኣይኮንኩን፣ ያኒ ታሽሙ። ግና ቁሩብ ካብኡ ናብኡ ወዲ ኣርባዕተን ፈርቓን እዩ እቲ በኹሪ ወደይ። እንታይ ይርእየሉ መሲልካ ኣሎ ኤፍሬም ሓወይ? ኣብ ይስእል ሽወያ። ናይ ስእሊ ታሽሙ ኣለዎ። እዋ። እዚ ኢሉ ኢሉስ ምናልባት ናብ ካሜራ ገጹ ዝኸይድ ኮይኑ ይስምዓኒ። ምናልባት ከምኡ ጥርጣረ ኣለኒ። እምበር ጽቡቕ ነገር ክኾኑለይ ደስ ብለኒ። ከምዚ ንህዝቢ ዝጠቅም፣ ንኣብነት ሓካይም ድዮም ክኾኑ፣ ዶካትር ድዮም ክኾኑ፣ ኢንጂነራት ድዮም ክኾኑ፣ ገለ መምሃራን ድዮም ክኾኑ ደስ ብለኒ። ንህዝቢ ዝጠቅም። ዋላ እዚ ዘለናዮ ሞያ ከማን ምግልጋል ንህዝቢ ስለ ዝኾነ፣ በስ ጽቡቕ ሞያ ክሕዙ ደስ ብለኒ። ጽቡቕ። ያ። ህዝቢ ዘርብሕ ማለት እዩ። ያ፣ እወ። ኦኬ፣ ጉድ። ብጣዕሚ ጽቡቕ። ኢንሻላህ። ሓሳብ ልብኻ ሃብካ ኸዓ። ኢንሻላህ። ምስ ኣረግና ኤፍሬም ንዝክራ ንኸውን እዚኣ። እወ፣ ንዝክራ እዚኣ ኢንተርቪው መሊስና እዩ። ኮይኑ ይኮነን። ናብ ስራሕኻ ክንምለስ ኢና። ጽቡቕ። ኣብ ክሊፕ ሓሚዳ ኣብኣ ተሳቲፍካ ኣለኻ። ብኣህጉር ብደረጃ ኣፍሪቃ እውን ተሸሊማ ኣላ። ያ፣ እወ። ጽቡቕ ኣለኹ፣ ሓቀይ? ያ፣ ጽቡቕ ኣለኹ። ጽቡቕ። እንታይ ከሸልማ ዝኽእል? ከሸልማ ዘኽኣለሲ እንታይ እሞ ኸዓ ባህላዊ? እወ፣ እቲ ካታጎሪ ኣብቲ ኣፍሪማ ኣዋርድ ዝተሰለምናዮ እዚ ትራዲሽናል ሙዚክ እዩ። እዚ ከም ዝበልካዮ ባህላዊ እዚ ሙዚቃ እያ ተሰሊማ። እቲ ሙዚቃ እዩ፣ እቲ ደርፊ ንባዕሉ። ምስ ብዙሓት ደረፍቲ ናይ ኣፍሪቃ እያ ተወዳዲራ። ጽቡቕ ኣጋጣሚ ኮይኑ እቲ ዓወታት እንሻላ ይቕጽል ኣሎ። ቀስ ኢሉ ምናልባት ማይናስ ነግረና ኸውን። እምበር ትማሊ እውን ምሸት ደዊሉለይ ነይሩ። ጽቡቕ፣ ካልእ ከማን ገለ ተረኺቡሉ ዓወታት። ጽቡቕ ኣጋጣሚ እዩ፣ ደስ ዘብል እዩ። ተሸሊማ ምስ ሰማዕካ እንታይ ተሰሚዕካ? ክገርመካ ሽዑ ባኒ ገለ ክገዝእ ንግሆ ምድሪ ናብ ዱካን እኸይድ ነይረ። ማይናስ ደዊሉለይ። ከምዚ ከምዚ ማሻኣላህ ተሓጒሰ። ምሽ ኣለካ ቀዳማይ ነገር እዚ ራእይ ዘለዎ ወይ ድማ ገለ ዕላማ ዘለዎ ስራሕ እዩ ዝሰርሕ ማይናስ። በዚ ኣጋጣሚ እዚ ከመስግኖ ደሊ። ከምኡ ምስ በለኒ እስከ እንኳዕ ያኒ ሓሳብ ልቡ ሰመረሉ፣ እንኳዕ ሓሳብ ልብና ሰመረልና። ባእ እዚ ማዕጾ ምኽፋት ከማን ይኸውን ንኻሊእ ኣርቲስቲ፣ ንኻሊእ ፍርያት ይኸውን። ጽቡቕ ኣጋጣሚ ደስ ኢልኒ፣ ተሓጒሰ ማሻኣላህ። ጽቡቕ፣ ብጣዕሚ ናይ ብሓቂ። እዋ። እሞ እስኻ ዘለኻ ክሽለም ኩሉ ግዜ ብባህሪኡ፣ ሰብ ክዕወት ክሽለም ይደሊ። እዚ ኸዓ ልክዕ እዩ። ያ፣ እዋ። ጽቡቕ፣ ኣብ ስራሕ ግዜ ከመይ ኢኹም ኣሕሊፍኩም? ክሰርሓ እንከለኹም ዓሚዳ? ሽዑ ከምዚ ሕጂ ጾም ረመዳን ነይሩ ዓሚ ክንሰርሓ ከለና። ጾም ረመዳን ነይሩ፣ ምኽንያቱ ተሳኢላስ ንዒድ ኣልፈጥር ንኽተርክብ እዩ ሓሳብ ነይሩ ናይ ማይናስ። ጽቡቕ ኣጋጣሚ ኮይኑ ናብ ባጽዕ ከድና፣ ራሻይዳ ነይሮም ኣብኡ ኮንታክት ገይሩ ጸኒሑ ማይናስ ኩሉ ሙሉ ሬዲ ጸኒሑ፣ እቲ ገዛ ገለ ሰሪሖሞ ጸኒሖም ገለ። ማሻኣላህ ኩሉ ጽፉፍ ነይሩ ስራሕ። መባኸሪ ዝኾነ ነገር ኣይነበረና፣ ገለ ኣይነበረና፣ ጽፉፍ ምሻለካ ከምቲ ኣብ ኣስመራ መዲቦ ዝጠስሙ ዝገበረ። ኣልሓምዱሊላህ ጽቡቕ ከይዱ፣ ውጽኢቱ ከዓኒ ኣልሓምዱሊላህ ንሃገርና ዘጸውዕ ብምዃኑ ደስ ኢሉኒ። ኣብ ግዜ ረመዳን ጼምካ ከለኻ ኢኻ ሰሪሕካያ? ያ፣ እዎ። ድኻም ወይ ገለ ጽምኢ እሞ ኸዓ ሳህራ እዩ። እዎ። ከምቲ ዝረኣኽዎ እቲ መሬት ሓቀይ? ያ፣ እዎ፣ እዎ። ናይ ሳህራ ከባቢ ዓይነት እዩ። ያ፣ እዎ። እዚ እንታይ መሲልካ ኣሎ? ጠብዓን ጾም ከምዚ ኩላትና ንፈልጦ መንፈሳውን እዚ ጥዕናውን ረብሓ ዘለዎ እዩ። ሽግር ኣይነበረን። ምክንያቱ ገለ ስራሕ ሒዝካ ኣለኻ፣ እምበይሲ ኮፍ ተይልካ ኢኻ ከም ገለ ብዛዕባ ጽምእን ጥሜትን ትሓስብ። እንድሕር ትንቀሳቐስ ኣሊኻ፣ ኣብ ስራሕ ኣሊኻ፣ እታ ናይ ፈጠረት እዋን መዓስ ከም ትመጸካ ይገርመካ፣ ህዱግ እያ ትብለካ። ሶ ኣብ ንጥፈት እንድሕር ኣሊኻ ማለት እየ። ሶ ኖርማል ኣሕሊፍናያ፣ ጽቡቕ ነይሩ። ኣብ ቴራ ቡን ብጣዕሚ ጽቡቕ ተላቢስካ ኣብ ናይ ትግረ ፊልም፣ ጽቡቕ እቲ ካራክተርስ መሲልካ ዝወጸኻ እዩ። እስኪ ከመይ ነይሩ ብዛዕባ እቲ ገጸ ባህሪ? ኣወል ክመስግነካ ደሊ፣ እቲ ዝሰራሕክዎ ማለት እዩ። እዚ እቲ ካራክተር ካብቲ ቅድሚ ሕጂ ዝሰርሖ ዝነበርኩ ፍልይ ዝበለ እዩ። ከምዚ ለኽባጥ ኮይኑ መዋቕዒ ዓይነት ሰብ፣ ከምዚ ንነብሰይ ይጥዓመኒ ዝብል ዓይነት ካራክተር፣ እዚ ደንባይ ዝበሃል እዩ። እቲ ካራክተር ተላቢሰዮ ዝነበርኩ ማለት እዩ። መቸም ምስ ሃቡኒ ኣይጸላእክዎን፣ ፈትየዮ። ምክንያቱ ሲ ክትቀያየር ኣለካ ከምዚ ታሽሙ። ነቲ ህዝብና ተዓዛብስ ብዝተፈላለየ ታሽሙ ተመጺኻዮስ ምናልባት ጽቡቕ እዩ። ብቕዓትካ እውን ከምዚ ቁሩብ ዝፍትነካ ኮይኑ ይስምዓኒ። ደስ ኢልኒ ሰሪሐዮ፣ ማሻኣላ። ጽሉእ ካራክተር እዩ ከም ታሽሙ ተሪኢኻዮ። ላኪን ክላበሶ ፈቲነ፣ ፊድባክ ናይ ህዝቢ እውን ጽቡቕ እዚ ኣተባብዓ ኮይኑ ጸኒሕኒ ናይ ብሓቂ። ገጸ ባህሪ ምልዋጥ ንሓደ ተዋሳኣይ ካብቲ ድፍትኖ እዩ። ብልክዑ እንድሕር ተዋሳኣይ ኮንካ ገጸ ባህሪ ክትፍትን ኣለካ። ማለት ኣነ ዝብሎ ንኣብነት ጨካን ኮንካ ክትሰርሕ እንድሕር ደኣ ኮንካ ጸኒሕካ ምሽከ ኣብቲ ሃፍታም ኮንካ ትጸንሕ፣ ኣብቲ ድኻ፣ ኣብቲ ከም ዝበልካ ሓደ ለኽባጥ ኢሉ ዓዲ ሙሉእ ደዋቃዕ ትጸንሕ፣ ኣብቲ ከዓ በቃ ዓዲ ሰላም ግበር ድብል ካራክተር። ለጋስ፣ ጽቡቕ። እሱ እዩ ሓይልኻ ክርእየካ። ምናልባት እንድሕር ደኣ ሓንቲ ካራክተር ወይ እውን ኣብ ገለ ገለ እዋን ንሪኢና ሓንቲ ካራክተር ጥራሕ ሒዞም ነዊሕ ዓመታት ድኸዱ። ሕጂ ዋላ ከም ሰብ ወይ እውን ከም ኦዲየንስ ኮንካ ትሓስብ እንድሕር ደኣ ኮንካ ወይ ጠባይ እዩ እቲ ሰብ ማለት እንድሕር ኣብ ደገን ኣብ ስክሪን ሓደ ኮንካ ማለት እዩ። ጠባይካ እውን ክኾን ኣሎ። ሕጂ ጽቡቕ ኣለኻ ከምኡ ማለት ክትልውጥ ኣለካ። صح፣ ጽቡቕ ኣለኻ። ጽቡቕ ኣለኻ ትራ የስምረላ እያ እዚኣ። እዚ ለኽባሲ ኮንካ ግን። ኣብዚ ግዜ እዚ፣ ኣብዚ እዋን እዚ ስዒደይ ኣብ ዩቲዩብ ብዙሕ ፊልምታት ትወርድ ኣሎ። እንታይ ትብል ብዛዕባ እዚ ስራሕ ዘሎ? ብብዝሒ እዩ ከዓ ድወርድ። ቀዳማይ ነገር እቲ ጽቡቕ እዩ። ኤርትራዊ ቋንቋ ምዝርግሑ ደስ ይብለኒ። ምክንያቱ ንሕና ብሰንኪ መግዛእቲ ታሽሙ ይነበረና ማለት እዩ። ቋንቋና ታሽሙ ኮይኑ ነይሩ፣ ኤርትራዊ ቋንቋ ማለት እዩ። ደስ ይብለኒ። ኣብዚ እዚ ብዙሕ ሕጂ እንታይ ኣሎ? እቲ ህዝቢ ከዓኒ መሪጹ ይርኢ ማለት እዩ። ብዙሕ እዩ። ሕጂ ምናልባት ኣብ ኳሊቲ እንተንጸቅጥ እውን ኣይጽላእን ኮይኑ ይስምዓኒ ማለት እዩ። ካብኡ ናብኡ እዚ ካብ ኣብ ፊልም፣ ካብ ኣብ መጽሓፍሲ ናብ ፊልም ዘዘና ኮይኑ ይስምዓኒ። ፊልም እውን መጽሓፍ እዩ፣ ስክሪፕት ጻሒፉ እዩ ናብ ፊልም ዝቕየር። ላኪን ጽሑፍ መጽሓፍቲ እውን እንተዝህልወና ከምዚ ናብ ታሽሙ፣ ናብ ዩቲዩብ ዝኸይድ ዘሎ ታሽሙ ፊልምታት ኣብ ናይ ኣማዞን ድዩ ገለ ስቶር ገለ ምሻ ኣሎ። እዚ መጽሓፍቲ እውን ከምኡ ያኒ ናይ ቋንቋ ሃገርና እንተ ዝበርክት እውን ጽቡቕ እዩ ነይሩ እብል እምበር ጽቡቕ እዩ። ብሓደ ወገን እዚ እቲ ህዝብና ታሪኽ ድዩ፣ እዚ ባህሊ ድዩ፣ ልምድታት ድዩ፣ ብኡ ኢኻ ትሕልፈሎም ማለት እዩ። ብፍላይ ኣብ ደገ ዝውለዱ ዘለዉ ዜጋታትና ከዓኒ ብዩቲዩብ እዮም ታሽሙ ዝገብርዎ ማለት እዩ። ሕጂ ትምህርቲ እዩ እንተሪኢኻዮ። ሕጂ ንሕና እውን ክንሰርሕ ከለና እቲም ኣብዚ ዘለና ውሽጢ ሃገር ዘለና ነዚ ዝዓለመ ዝበዝሐ ስራሕ ሕጂ ናብ እንታይ ከይዱ ከም ዝርዳእኒ ኤፍሬም ሓወይ፣ ናብ ፍቕሪ ዝኸደ። ፍቕሪ ይጽላእን እዩ። ጸላኢና ብጽልኢ ስራሕ። ፍቕሪ ጸጋ እዩ፣ ጽቡቕ እዩ። ንህፃናት ከዓ ፎካስ ዝገበረ ወይ ድማ ናብ ህፃናት ዝዛዘወ እውን ስራሓት ጎዲልና ኣሎ። ናብ ዓበይቲ ፅቡቕ ኦኬ ኣሎ፣ ብዙሕ ኣሎ። ናብ ህፃናት ድማ ጎዲልና ኣሎ። ህፃናት እውን ኣብ ሞቶም እንተንገብር ኣብቲ ዝስራሕ ዘሎ ስራሓት ፅቡቕ ነይሩ እብል እምበር ኣይፅላእን እዩ። ኣይፅላእን እዩ። ያ፣ እዋ። ፅቡቕ። ፅቡቕ ኣጋጣሚ። ደረጃታቱ ኸ ከመይ ኣሎ ትብሎ እቲ ብቕዓቱ? ወላ ኤፍሬም ሓወይ፣ ኣነ ቀዳማይ ነገር ደረጃታት ናይ ፊልም ሃገርና ንኽመዝን ደረጃ ኣይኮነን። ኣነሲ ትሕት ዝበልኩ እየ፣ ገና ኣብ ፕሮፌሽን ኣይበፃሕኩን፣ ኣማተር እየ ዘለኹ። ግና ካብኡ ናብኡ ከም ተዓዛቢ ክዛረብ እንድሕር ኮይነ ብዙሕ ኣሎ። ኣብ ኳሊቲ ከዓ ፅቕጥ እንተነብል ከዓ ፅቡቅ ኮይኑ ይስማዓኒ። ሕጂ ኣብ መንጎ እዚ ብዙሕ ገለ ዓይነት ታሽሙ ኣሎ። ኣብ ዝተፈላለዩ ኣዋርድ ዝስለማ ድራማታት ፊልምታት ኣለዋ። እናሓንሳእካ ቁሩብ ትሕት ዝበለ ታሽሙ ኣሎ። ጠብዓን እዞም ኣርቲስት ናይ ሃገርና ከዓ ከመስገኑ ግብኦም። ምክንያቱ ሲ ኢንዱስትሪ ናይ ፊልሚ የብልናን ኣብዚ ሃገርና። ኣነ ዝበለ ኢንዱስትሪ የብልናን ናይ ፊልሚ። ዝርከቡ ዝተፈላለየ ሚኒስትሪታት እንዳ ዜና ገሊኦም ዝምውልዎ፣ ከምኡ ድማ ኣብ ደገ ዘለዉ ዓቕሚ ዘለዎም እዮም ዘንቀሳቕስዎ ዘለዉ ነዚ ናይ ዩትዩብ ማለት እየ። እቲ ካልእ ሰብ ከዓ እንታይ ኣሎ? ብዓቕሙ ዝሰርሕ ኣሎ፣ ብለው ባጀት ዝሰርሕ ኣሎ፣ ብኖ ባጀት ከዓ ዝሰርሕ ኣሎ። ሶ ክምስገን ጥራሕ ግብኦ። እቲ ማለት እዩ ክምስገን ጥራሕ እዩ ዝግብኦ። እቲ ፅቡቅ ዝሰርሕን እቲ ሕማቅ ዝሰርሕን ክምስገን ኣለዎ። ምክንያቱ እቲ ሕማቅ ሰሪሑ ዘሎ ድሕሪ ግዜ ፅቡቅ ከርእየና እዩ። Orion TV. Orion TV. ኣብኡ ከምዚ ኣሲስታንት ዳይሬክተር ኮይነ ሰሪሐ ኣለኹ። ተኸታታሊ ፊልም ናይ ብቋንቋ ትግረ ማለት እዩ። ብውልቀ ይሰርሖ ከዓ ኮሜዲ ኣሎ ማለት እዩ። እዚ እርባሓሉ ኣይርባሓሉ ናይ ግድን ይሰርሖ እየ እቲ ኮሜዲ ማለት እዩ። ምዚ ናይ ዒድ ከዓ እንሻላ ዘዳለኽዎ ኣሎ ኮሜዲ ማለት እዩ። ኣብዚ ዒድ እዚ ዝዝርጋሕ ኣሎ ብሕጂ። ሕራይ፣ ከምዚ ዝበልናዮ ኣብ ካራክተር እዚ ንዘነ ገለ ኣይትብልኒ ግን ካብ ዝሰራሕካዮ ብፍላይ ኣብ ኮሜዲ ብኻ ተሪፋትነት ትብላ? ፍሬም ኣነ የብለይን ቁም ነገር። ምስኦም ዝሰራሕ ኩሎም ገለ ከይቃየም ኢለ ዘይኮንኩሲ ብኻ ዘይሰራሕኳ ትብል የብለይን። ደስ ኢልኒ እየ ዝወፍር ንክሰርሕ። እንኳዕ ሰራሕክዎን እዮም ኩሉ። ያ ያ፣ ምክንያቱ ከም ውላድካ እዮም ኤፍሬም ሓወይ። ምክንያቱ እስኪ ውላድካ ሓደ ውዑይ ይኹን ሓደ ዝሕሉ ይኹን ሓደ ገለ ባህሪ ባህሪ እዩ። ላኪን ኩሎም ብሓደ ኢኻ ትፈትዎም። እተን ሰራሕክወን ስራሓት ድማ የፍቅረን እየ፣ ይፈትወን እየ፣ ይርእየን እየ ከማን። ከምዚ ጋሻ ኮይነ ርእየን። ዝስሕቃ እንድሕር ኮይነ ፍሕስ ኢለ ስሕቕ፣ ከምዚ ታሽሙ ዝሕዝራ እንተኮይነ ከዓ ሕዝን እብል። ከምዚ ጋሻ ኮይነ ምሻለካ ከምዚ ተዓዛባይ ኮይነ ርእየ። የስተማቕሮ እየ። ሶ ፈትወ እየ። ኩለን ትፈትወን ኢኻ። ያ፣ እዋ። ጽቡቅ። እሞ ኩሉ ዝሰራሕካ ኢኻ ትሪኦ ኢኻ። ኣብ ገለ ገለ የጋጥሙካ እዮም ድሪእዎ? ርእየ ርእየ። ከምዚ እንታይ ማለት ሚስካ ኣሎ? ወድኻስ ብህይወትካ ከለኻስ ከምዚ ውላድካ ዘይምርኣይ። ብዝኾነ ታሽሙ ክትርሕቕ ትኽእል ዲኻ። ኣብ ሓደ ብሓንሳብ ከለኻ ግና ከምኡ ኮይኑ ይስምዓኒ። ክትሪኦ ኣለካ፣ ፍርያትካ እዩ። ምናልባት ኣብኡ ሕጂ መስትያትካ እዩ እቲ ስራሕ። እቲ ጮቕ ኢልካ ኣፅኒዕካ ገልጠምጠም ኢልካ ዳይሬክተር በዝን በዝን ኢልካ ደራሲ ንግሆ ምሸት ይኹን ኣብ በዓላት ድዩ ኣብ ዕረፍቱ ኣብ ስርሑ ጮቕ ኢሉ ዝፀሓፎ ስራሕ ንስኻ ድማ ህይወት ዘልበስካዮ ክትሪኦ ኣለካ። ናይ ግድን ሓላፍነት እዩ። ምክንያቱ ሲ እንታይ ከመይ ከም ዝሰራሕካ ክትፈልጥ ኣለካ፣ ነብስኻ ክትግምግም ኣለካ። ገለ ገለ ሰብ ዘየስብህለሉ ንስኻ ገለ ምናልባት ጉድለታት ትርኢ ትኸውን ኣብኡ ኣብ መጻኢ ትእርሞ ማለት እዩ። ብልጫኻ ትርኢ፣ ነቲ ብልጫኻ ድማ ተስፍሖ ተዕብዮ። ሶ ክትሪኦ ኣለካ ስራሕካ። ዝርካ ክትሪኦ ኣለካ። ያ፣ እዎ። እሞ ትሪኦ ኢኻ፣ እዎ፣ ሓቅኻ ኢኻ፣ ክትሪኦ ኢኻ ኣለካ። እዎ። ሓደ ሓደ ኢኻ ትረክብ እምበር ዳርጋ ዝበዝሐ ሰብ እውን ይሪኦ እዩ። እዎ። ኣብሊፅካ ትሪኣ ኢኻ ካብ ኮሜዲ። ኣብተን ስራሕካን ፊልምስ፣ ክገርመካ። ዋይ እዛ ኮሜዲ እዚኣስ ትብለላ። ዕብድ ትብለላ፣ ምስኣ ትዓቢ ንመስጢ ጠባይ ናትካ። ኩሉ ሙሉ ምስ ውላድ ተኣስሮ ክህሉ ደኣ፣ ከምዚ በዓል ሓድሽ መትረኣስ ኣብ መንገዲ ትረኣስ ዝበሃል። ያኒ ኩሉ ግዜ ሕሳስ ልደ ተቀባጥረሉ ኢኻ፣ ትፈትዎ ኢኻ፣ ትሕንቁቕ ኢኻ። እዛ ላስት ዝሰኣልክዋ ኣብ 2000 ዓመተ ምህረት ኣብ 2020። 20፣ ያ፣ ሶሪ፣ 2020 ዓመተ ምህረት ዝሰራሕክዋ እዛ ከይወከከሩ ትብል ፈትዋ ከምዚ፣ ያኒ ሕሳስ ልደስ ቀባጥረለይ ሪያ። ፈትዋ እያ። ንዓ ትፈትዋ። ያ፣ እዋ። ዋና ሰንቢትካ ንኮ ኢኻ ጸኒሕ ኣብ 2000 ትበካስ ዋ ዝወዲ ክእርገኒ እንታይ ገይረ ላስ ኢላ ሕጂ። ይገርመካ እዩ። ብጣዕሚ ጽቡቕ። ተዋሳኣይ ኮንካ ኣብ ስክሪን ምስ መጻኻ ኣብ መጀመርታ እታ ናይ ቀዳመይቲ ርእይቶ ዝሃበካ ሰብ እንታይ ነይራ ትኾን እታ ርእይቶ? ኣነ እዚ ኤፍሬም ሓወይ ብተፈጥሮይ ብባህረይ ናብ ሕፍረት ዝኸደ ናብ ሕፍረት ዝምደቡ ክላስ ምሽ ኣለዉ፣ ምስኦም እየ ወዲ ዝሮም እየ። ሕጂ ኣብቲ ስክሪን ምስ ረኣየኒ ብፍላይ ኣብ ድዋን ደንፂዎ ብምምፀኢ ጥራሕ ኣብኡ ኣድኒቕኒ። ብምምፀኢ ጥራሕ። ምክንያቱ ገለ ሰባት እንታይ መስሎም እዚ ናይ ምውሳእ ሲ ናይ ተጫረቕቲ ሰባት ተዛረብቲ ሰባት መስሎም። ከምኡ ግን ኣይኮነን፣ ሞያ እዩ። እዚ ሓደ ተዋሳኣይ ኣብ መንገዲ ምናልባት እናተዋዘየ ኣይኮነን ዝኸይድ። ከም ሰብ መጠን ያኒ ትሕት ኢሉ ከይድ ይኽእል እዩ። ሓፋር ክኸውን ይኽእል እዩ። ዝኾነ ሶ እዚ እቲ ናይ ምውሳእ ሞያ ናይ ኩሉ እዩ ክብል ደሊ። በዚ ኣጋጣሚ እዚ ነቶም ብሰንኪ ሕፍረት ምናልባት ኣብ መድረክ ከም ዝብሉ ከተባብዖም እንደሊ ማለት እዩ። ኣነ ሓደ ካብኦም እየ፣ ሕፍር ዝበልኩ ሰብ እየ ኣብቲ ውልቃዊ ባህረይ፣ ግን ኣዋሳእ እየ ክብሎም እደሊ። ሶ እዚ እንታይ እታ ሕቶ ኣብኣ መፅእ ኣለኹ። ምክንያቱ እቲ ፈለማይ ዝረኣየንስ ስለ ዝረኣየንስ ኣድኒቕኒ። ከምዚ ሕፍር ዝበለ ሰብ ተቢዑ ከምዚ ምስርሑ ኢሉ ኣድኒቕኒ። እዚኣ ነይራ እታ ፊድባክ ናቱ ወይ ታሪክ። ቀዳመይቲ ፊድባክ ያ፣ እሳ። እዋ። ብጣዕሚ ጽቡቕ። ብዙሕ ኣብ ናይ መድረኽ ፊልምታት እውን ሰሪሕካ ኣለኻ። ኣብ ናይ መድረኽ ክትዋሳእ ዶ ይምችአካ ዋላስ ኣብ ፊልም ኣብ ስክሪን? ኩሉ ጥዑም እንድዩ። ካብኡ ናብኡ ከዓ እቲ ናይ መድረኽ ከመይ ንወሰዶ መሲልካ ኣሎ። ናብታ ናይ ኮኮ ገይረ ኤግዛምፕል ክመፀልካ። ባዕልኻ ነገር ኣምፂኻ ብስካቡሉ መፂኻኒ። ከምዚ እቲ ናይ መድረኽ ላይፍ እዩ። ከምዚ ሓድሽ ዓሳ ውሰዶ። ካብ ገርግሱም ኬድካ ውፂኻ ያኒ ተቐርበ። እቲ ናይ ፊልም ከዓ ከም ሳርዲን ውሰዶ። ክልቲኡ ዓሳ እዩ፣ ክልቲኡ መኣዛታት ኣለዎ። ካብ ናብኡ እቲ ህያው እቲ ላይፍ ምስቲ ሰብ እቲ ኮንታክት ትገብረሉ ናይ መድረኽ እዩ። ናይ መድረክ ኬፍ ኣለዎ። ተዓንቂፍካ እዚ ብኣ ትምህዝ ገለ። ኣብ ፊልም ግና ከምዚ የናእሶ የለኹን፣ ፊልም ዓቢ ዓውዲ እዩ፣ ክቡር እዩ፣ ናይ ዓበይቲ ሞያውያን እዩ። ላኪን ካብ ናብኡ ናይ እቲ ደስ ብለኒ እቲ ላይፍ ህያው እዩ ከም ሽሙ፣ እቲ ናይ መድረክ ማለት እዩ። ፊልሚ ተጋጊኻ መለሳ ከምዚኣ ሙድ ፅቡቅ የለኻን ሓንቲ ፅባሕ ንስእለካ ገለ እዩ። መድረክ ግና ተዓዘብቲ መፂኦም ኣለዉ፣ ስርሖም ገለ ገዲፎም ኩሎም ንዓኻ ክርእዩ መፂኦም ኣለዉ። ሓላፍነት እዩ። ፊት ንፊት። ያ፣ ሶ ደስ ዝብለኒ እቲ ናይ መድረክ። ናይ መድረክ። ብመድረክ ዝመፁ ተዋሰእቲ መብዛሕትኡ ግዜ ሓያላት እዮም ዝበሃል፣ ከመይ ትኣምነሉ? እቶም ብመድረክ ዝመፁ ሓያላት እዮም፣ ንዕኦም ከዓ የማስለኒ ይብል ኣነ። ኣጆኻ መሲልካ ኣለኻ። ኢንሻላህ። ወፃኢ ሃገርና ማለት እዩ፣ ካብ ናይ ሃገርና ተዋሰእቲ ደይኮነስ ውፅእ ኢልካ ኣብ ላይካ ዓዲ ኺድ፣ ተደሊኻ ኣሜሪካ ኺድ፣ ተደሊኻ ሂንዲ ኺድ፣ ዋላ ናብ ኣዕራብ ምፃእ፣ ኣብ ድላይካ ግብፂ ኺድ፣ ምስ መን ክትዋሳእ ምደለኻ? እዋ። ምስ ሓደ ሲ ክዋስኦ ኣለኒ ነዚስ ምደለኹ ትብሎስ፣ እሞ ከዓ ባጀት ገይሮም መዊሎም ተዋሳእቲ ትብልካ ምስ መን ምደለኻ? ምስ ስቲፋና ሓድሽ። ስቲፋና ሓድሽ፣ ስቲፋና ሓድሽ፣ እዋ። ኣብ ሆሊውድ ዘላ። ኣብ ሆሊውድ ዘላ፣ እዋ። ኤርትራዊት ናትና። እዋ፣ ብጣዕሚ ደስ ጽቡቅ። ዝብለኒ። እዋ። ብጣዕሚ ጽቡቅ። ኣብ ሓደ መዓልቲ ተዋሲእኹም። ኢንሻላህ። ይብጻሕ ነገር የለን። ኢንሻላህ፣ ጽቡቅ ትምኒት እዩ። ያ፣ እዋ፣ እዋ፣ እዋ። ጉዕዞ 1000 ኪሎ ሜትር ብሓንቲ ስጉሚ በለከ። ትጅመር ከም ትበሃል፣ ያ፣ ኢንሻላህ። እዋ። እዚ ሞያና እንድሕር ደኣ ቁርብ ውስድ ኣቢልናዮ፣ ብትምህርቲ ብተመክሮ እንተ ደኣ ዓቢናዮ፣ እዚ ደይንወዳደረሉ ምክንያት የለን። ምክንያቱ፣ ኢንሻላህ። ስለ ዝተወዳደራ እየን ድዕወታ ደሎን ዘን ብሙለን ኣብዚ ቀረባ እዋን ዝዕወታ ደለዋ። ያ፣ እወ። ክሊባተን በለን ፊልምታት በለን ማለት እዩ። እወ። እቲ ድጎድለና ጥራይ ኢና ክንምልእ ደለና። ኢንሻላህ። ንኸምኡ እብል እንዳ ሓሴት። ኢንሻላህ፣ ኢንሻላህ ኤፍሬም። እወ። ተራእየኒ እታ? ሕራይ። ኣብ ሆሊውድ ነብስኻ ወሲድካ? ወሲድያ በቃ። ተራእየካ። ከምዚ ኣብ ሴርሞኒ ትምሽ ኣላ ካብቲ ናይ ኣዋርድ ናይ ኦስካር ገለ፣ ሽወያ ገለ ተራእየኒ። ባዕልኻ ዘረባ ኣምፂኻ። ሰይድ ናይ ሆሊውድ ተዋሳኢ ንበሎ። ፅቡቅ ባጀት ኣለዎ፣ ፅቡቅ ገንዘብ ኣለዎ፣ ፅቡቅ ናብራ ኣለዎ፣ እኹል ገንዘብ ኣለዎ። እንታይ ምገበርካ ነርካ? ኦርፋን ምገበርኩ ኣብ ሃገረይ። ምክንያቱ ናይ ነገር ኣጋጣሚ ኩሉ ግዜ ሸኸም ናይ ውላድ ኣብ ልዕሊ ደቂ ኣንስትዮ እዩ። ሓንቲ ትሕቲ ዕድመ እንተ ብገለ እንተ ብገለ ናይ ጥንሲ ኣጋጥማ፣ ሓደ ዘይሓላፍነታዊ ወዲ ተባዕታይ ድማ ኣየናይተይን ይብላ። ሶ ንሳ እታ ህይወት ምንባር ንዓኣ ታሽምያ፣ እታ ትንፋሳ ምናልባት ትኸብዳ ክትኣልያ ንሳ። ካልኣይ ጾር እንድሕር ኣምፂኣ፣ ሕጂ ዝበዝሓ ምናልባት ወይ ድማ ከምዚ ቆልዓ ተደርብዩ ዝበሃል ሕልና ዘይብለን ኣይኮናን ንሰን። ሕልና ኣለወን። ኣም ሹር እታ ተደርብዮ ኣደ ከም ማዕዶ ኮይና እናነብዐት ተፋንወ እያ። ከልቢ ከይበልዖ ገለ። ብዙሕ ፀቕጥታት ኣለዎ። ወይ ናይ ኣእምሮ ቁሩብ ፀገም ህልዋ ክእል ገለ። ብዙሕ ፀገም ኣለዎ። እቲ ጠንቂ ናብ ከምኡ ዓብዪ ገበን ዘውስድ ፍጻመ ድማ እቲ ወዲ ተባዕታይ እዩ። እቲ ንፍቕሪ ዘሎን ዘየሎን ናይ ሮሚዮን ጁልየትን ቃላት ኣምፂኡ ጠባቢሩ ሓባቢሉ ዘጋገያ እሞ ከዓ መወዳእታ ኣብ ከምዚታት ታሽሙ ገብራ ማለት እዩ። የውደቓ ማለት እዩ። ሕጂ ካብኡ ናብኡ እንታይ ኣበይ ክመፀካ ደልየ? ዝምነዮ ኣነ ብዝተፈላለየ ምኽንያት ስድራ ዘይብሎም ህፃናት ከም ኣቦን ኣደን ሓውን ሓፍትን ኣኮን ኩሎም ኮይነ ጎኖም ክኸውን ዓቕሚ እንተዘለወኒ ደስ ምበለኒ። ገዛ ክሰርሕ ኣይደሊ ዋላ ገለ። እዚ ምተመነኹ ብል ኣነ ኦርፋን ምገበርኩ ብል። ንመን ኢልዎ እግዚኣብሔር ክበካ ይቸዋ። ትፈትዋ ፊልም ናይ ሃገርና ኩሉ ግዜ ኣብ ርእስኻ ትመፀካ? ማንታያን ክገርመካ። ማንታያን ክልቲአን። ኦኬ። ቤት ምንዓርሽን ንእሽተይ ሓወይ ክንዲ ሓሞተይ። ኦኬ። እዚአን ከም ማንም ተዓዛባይ ደስ ብላኒ፣ ይፈትወን። ፅቡቅ። ይፈትወን። ካብኡ ናብኡ ከዓኒ ባሩድ 77 ከዓኒ መራ ጥብላሕታት ገተፈትለያ እታ ፊልም ማለት እዩ። እቲ ዝነበረ መግዛእቲ ኣደራዕ ናቱ ከመይ ከም ዝሓለፍዎ ኣቦታትና ኣዴታትና እቲ ጅግንነት ገለ ደስ ብለካ ክትሪኦ። ያ፣ እወ። እንኳዕ እኳ ደቂ ዞም ኮና፣ ደቂ ዞም ጀጋኑ ኮና ትብል። ጥብላሕታ ኣላትኒ ባሩድ 77 ከዓኒ። እዋይ ስዒደይ ክስዕስዕ፣ ስስዕ። ኩሉ ተጠቅሞ ኣነ ሓንቲ በቃ ሰለስተ እያ። ብመናቱ ኣትየካ ትየን። ብመናቱ ኣትየካ ትየን። በቃ ባዕልኻ ሰለስተ ጌርካ። ጽቡቅ፣ ሕጉስ እየ። ሽክራን። እሞ ብዙሕ ሰብ ክሬዲት ደይንብብ ኣሎ። መን ደሪስዋ እዛ ፊልም ኢልካ ጋን ዝኾነ ኣሎ። ወይ መን ዓሊዋ ኢልካ። ኣብ ብዙሕ ሰብ ሲ ትርኢ ኢኻ። ገሊኡ ሰብ ስልችዎ ግዲ ኮይኑ ሕልፎ እቲ ክሬዲት። ገለ እውን ዋላ እንዳኸደት ክሬዲት ብዙሕ ደይንብብ ኣሎ። እዎ። ሕጂ ገለ ፊልምታት እንተሓተትኩ ካብ ሞ ከዓ ተኸታተልቲ ደረስቶም ክትነግረኒ። ኣብዚ ናይ ቴሌቪዥን ድዩ? ኣብ ናይ ቴሌቪዥን። እንሻላ። ናይ ሃገርና። እንሻላ። ኦኬ። ኳና ትብል ተኸታታሊት ፊልም መን ደሪስዋ? ደበሳይ ወልዱ። ደበሳይ ወልዱ። ያ። ደበሳይ ወልዱ ደሪስዋ፣ ጌጋ ክልኣለይ፣ መሓመድ ኣሰናይ ዳይሬክተር ገይርዋ መስለኒ፣ ዳይሬክተር ገይርዋ። ዳይሬክተር ኣነ ከማን ሽር ኣይኮንኩን። ግን ርአ ጥራይ። ኣነ ባዕለይ ክሬዲት እየ። ደበሳይ ወልዱ። ኣረ። ትማሊ ትብል ፊልም? ትማሊ ነብሱ መሓሮ ስዉእ እስያስ ጸጋይ እዩ። እስያስ ጸጋይ። ያ፣ እዎ። ጽቡቅ። ቤት ምን ዓረሽከ? ቤት ምን ዓረሽ ሓላፊና እዩ እቲ ደራሲኣ፣ ማለት እብራሂም ዓሊ ኣክላ ይበሃል። ዳይሬክተር ናታ ድማ መሓመድ ኣሰናይ እዩ፣ ወዲ ኣሰናይ። መሓመድ ኣሰናይ። እዎ። ወይ ሰብ ደቀይ ትብልካ? ወይ ሰብ ደቀይ። ወይ ሰብ ደቀይ። ወይ ሰብ ደቀይ። ወይ ሰብ ምልሳ ትኸውን ደቀይ። ጥዕምቲ ነይራ፣ ደስ ተብል እያ። ምስጉን ዘርኣይ ትኸውን? ኣይኮናን። ዳይሬክተር ማለተይ? ኣይኮናን። ወይ ሰብ ደቀይ። ኣነ ሽዑ ቀጢን ቆልዓ ነይረ። ኣብታ ስራሕ ሓደ ሰብ ተዘክረካ። ሳሮን ዓባይ ሓፍቱ ሰርቃ ካብ ገጠር ርእያ፣ መፅዩ ርእያ፣ ገለ ርእያ እንዴ? ዘኪርካያ? እዎ። ይቕሬታ እዚኣ። ወይ ኣብኡ ደሎ ንኻሕፍረና እዩ። ይገርመካ እዩ። ከምዚ ናይ ቅድሚ ናፅነት ዶ ኮይኑ ይስማዓካ? 2013 እዩ ዝገርመካ። ኖ ኖ፣ እቲ ቅድሚ ማለት እዩ። እዋ፣ እቲ ቅድሚ ዶ? ኣብ ግዜ ቱርኪ፣ መግዛእቲ ቱርኪ። ወላሂ ኣይዘከርኩዎን። በዚ ኣጋጣሚ እዚ ነቲ ክቡር ደራሲኣ ሽሙ ንስኻ ትነግረኒ ደስ ብለኒ። ቢንያም። ቢንያም ዮሴፍ። ቢንያም ዮሴፍ። ሪኻ ፍርቂ ነጥቢ ረኺበ። ፍርቂ ምስ ኣይተሓዝኩኻ። ኣነ እውን ክትዝክሮ ኢለ እዩ ሽሙ ስቕ ኢለ። ፅቡቅ ጌርካ። ፅብቕቲ ፊልም እያ። ናይ ብሓቂ። ሬምን ጭዋ ገለ። ሬምን ጭዋ ክገርመካ ዘይድምስሳ ካብ ሞባይል እያ፣ ምስ ወደይ ዝሪኣ። ጥዕምቲ እዛ ሽም እያ። ከምኡታት ከማን ኢለካ እያ፣ ከምዚ ናብ ህፃናት ዘተሃበ ዝሒልና ኣለና። ርኣያ፣ ንሳ ተዘኪርካ ኣለካ ርኣያ። ድሕሪኡ በዓል ማዳጋስካር ገለ ገለ፣ መዋና ገለ ገለ ይትርጎም ነይሩ። ፅቡቅ እዩ ናብ ቋንቋና። ብጣዕሚ። እወ፣ ንህፃናት ከዓ ፅቡቅ እዩ። ናቶም ንኣብነት ሲ ኣብ እንዳ ሙዚቃ ከይድካ ሲ ናይ ዓበይቲ ጥራሕ ዘሎ ዝበዝሐ። ናይ ህፃናት ከዓንስ ቁሩብ ክንደፍኣሉ ኣለና። ክንደፍኣሉ ኣለና። እወ። ኦኬ። መወስኸካ ዶ? ወስኸኒ እያ። ሰረፍ ሪፈት። ኦኬ። ተኸታታሊት ፊልም ሰረፍ ሪፈት፣ ደራሲ ናታ መምህር ጃዕፈር ሳልሕ ይበሃል። ዳይሬክተር ድማ ፍሳያ ደበሳይ ወዲ ኸረን እዩ። ሮራ ናይ ትግረ ተኸታታሊ። ሮራ ከዓኒ ወዲ ኣሰና እዩ። መሓመድ ኣሰናይ በዚ ኣጋጣሚ እዚ ከመስግኖ ደሊ። ብዙሕ ኣበርክቶ ገይሩ እዩ ኣብ ፊልሚ፣ ተኸታተልቲ ፊልም ማለት እዩ። ድርሰት ናቱ እያ። ዳይሬክተር ድማ መሓመድ ኑር ነይሩ። ተሓጋዚ ዳይሬክተር ናቱ ድማ ዳፍላ ነይሩ፣ መሓመድ ዳፍላ። ያ። ፅቡቅ። ናይ መወዳእታ። ኦኬ። ጅሮም ቆቃሕ። ጅሮም ቆቃሕ። ጅሮም ቆቃሕ ዳይሬክተር ምስጉን ዘርኣይ ወዲ ፈረዳ እዩ። ደራሳይ? ደራሲ ወዲ ፋኖ። ወዲ ፋኖ። ያ። ወዲ ፋኖ፣ ወዲ ፋኖ። ከምኡ፣ ያ። ወዲ ፋኖ። ያ፣ ወዲ ፋኖ። ናይ ግድን ኢኻ፣ ምክንያቱ ሲ ሕጂ እኹል እዩ። ያ። ኣንቢብካ ክሬዲት ማለት እዩ ስዒድ። ናይ ግድን፣ ምክንያቱ ንስኻ ዘይብሉ ስራሕ። ዋናታት ንሶም እኮ እዮም። እቶም ተሽሙ። ኦኬ፣ እቶም ህይወት ኣልቢሶሞ ዘለዉ ተዋሳእቲ እዮም፣ ፅቡቅ። እቶም መርፍእን ፈትልን ሓሳባት ተሽሙ ገይሮም ዘምፅኦ ከዓ ኣለዉ። ድሕሪ መጋረጃ ዘሎ ማለት እዩ። ዳይሬክተር ኣሎ፣ ካሜራማን ኣሎ፣ ደራሲ ኣሎ ገለ። ንሶም ከዓ ናይ ግድን ኢኻ ክትፈልጦ ኣለካ ታሽሙ። ግድን። ፅቡቅ፣ ብጣዕሚ ፅቡቅ። ሕራይ እሞ ካብቲ ሞያና ቁሩብ ውፅእ ኢልና ማለት እዩ። ምስ ሞያና እውን ኣተኣሳስራ ኣቢልና ገለ ክንዘናጋዕኻ። ፅቡቅ፣ ማሲ። ብጀካ ምውሳእ ማለት እዩ። ብጀካ ምውሳእ ካልእ ሞያ ሰሪሕኻ ገንዘብ ዝተኸፈልካሉ ትፈልጥ? ያ፣ ከም ዝበልኩኻ እስካቡሉ ከለኹ እዩ። እዚ እስካቡሉ ከለኹ ቅድሚ 2004 5 ድዩ ነይሩ? ያኒ 15 ዓመት ገለ ጌርና ንኸውን። ከምኡታት እዩ። ሚነዋለ ሰሪሐ፣ ፎርኖ እውን ሰሪሐ፣ ሽዑ ማለት እዩ። በዚአን ተኸፊለ እፈልጥ። በዚአን ተኸፊልካ ትፈልጥ ኢኻ። ፅቡቅ፣ ፅቡቅ። በዚ ኣጋጣሚ ሓደ ሰብ መዓት ዋጋ እዩ ዘኽፍል። ብፍላይ ከዓ ከምዚ ንምውሳእ ወይ እውን ካልእ ነገራት ሕልሚ ዝፀንሐካ እሞ ኣብኡ ቀልጢፍካ ክትኣቱ ይትኽእልን ወይ እውን እትው ኢልካ ንናብራኻ ዝኣክል ገንዘብ ክትወስድ ስለ ዘይትኽእል ብዙሕ ተወሳኺ ድርብ ሞያ እንዳሰርሐ ዝመፀ ብዙሕ ኣርቲስት ኣሎ። ብዙሕ ኣሎ። ድሓር እዩ ሽዑ እንዳተዓወተ እንዳተዓወተ ነቲ ካልእ ነገራት እንዳገደፎ እንዳገደፎ ናብ ታች መፅእ። ስራሕኻ ኩሉ ክብረት ኣሎ። የስ፣ እወ። ስራሕ ስለዚ ሰሪሕካ ትፈልጥ ኢኻ። የስ፣ እወ፣ እወ። ክብረት እዩ። እንታይ ደስ ብለኒ መሲልካ ኣሎ ኤፍሬም፣ ያኒ ኮምቡላ መራ እፈቱ እየ። ወላ ሕጂ ንኣሽቱ ቆልዑት ኮምቡላ ሲኒ ተኸዲኖም ክኸዱ ከለዉ ክሪኦም ከለኹ ትምህርቶም ከይወንዘፉ ማለት እየ። ቅዱስ ቅንኢ ኣለኒ ኣብ ርእሲኦም። ኮምቡላ ዝገበረ ረሃፅ ገለ ኬፍ ይበኒ። ኣነ ካብ ባድላ ገይረ ክዛወር ኣብ ከተማ ኮምቡላ ተኸዲነ በዚ ገለ ፅይቕ ኢለ ገለ ነገር እንተ ጣውላ ድዩ እንተ ገለ ሒዘ ደስ ዝብለኒ። እፈቱ እየ። ኣይፀልኦን እየ ማለት እዩ እዚ ናይ ታሽሙ። ከስሕቐካ ሲ ቅድም ቆልዑት እንከለና እንጂ ኣብ ገዛና ሲ ስራሕ ፅቡቕ ክስታይ ነይሩ። ምክንያቱ ምስ ማዘርን ዓባይን ግራንድ ማዘርን እየ ዓብየ። ምስ ኣደይን ምስ ዓባይን እየ ዓብየ። ፅቡቕ። እንጂ ክልቲኤን ኣዴታትና ከዓ ሰሪሐን እየን ኣዕብየናና። ሕጂ ንዓና ከዓ ንዓይነት ንእሽተይ ሓወይን ከዓ ናይ ስራሕ መንፈስ ካብ ብህፃንና እዮም ዝእትወና ነይሮም። ኣብ ግዜ ክረምቲ ስራሕ እቴና ቆልዓ ነይረ፣ ግን እስኪ መውዓሊ ኾኖ ካብ ገለገለ ኢለን ምስ ኣእተዋኒ እዩ ዳፈለኛ እውን ኢለ ኮለል ኢልካ ኢለ በቲ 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 ኢለ መወዳእቱ እንታይ ገይረ? እቲ ማስቲሽ ኣምፅኤ እዚ ኢደይ ምፅእ ኣብ ዝበልካ ዘኪረ እዚ ፀይቐ ደይርስዖ ምሻሎ ከምዚ ኣብዚኣ ንእሽተይ ፅይቕ ኣቢላ ገለ ገዛ ኣትየ። ሕጂ ተሓጒሳ ገለ ሪኣትኒ ተረዲእዋ ኣሎ፣ ምክንያቱ እንታይ ክሰርሕ ከም ዘይክእል ፈሊጣ ኣላ። ሳሞ ባዕሉ ኮኖ እቲ ናይ ስራሕ መንፈስ ኣብ ርእሱ ክኣቱ ኢላ እምበር ማርቴሎ ሒዘ ክሃርም እውን ኣይክእልን እየ ነይረ። ሽዑ ወይ ኤፍሬም ወደይ እንታይ ደኣ እዚ ኩሉ ተፀይቕካ ክሰርሕ እንዲ ውዒለ ኢለ። ሕጂ ፅቡቅ እዩ። ከምዚ ፅቡቅ እዩ። ብፍላይ ዝበዝሐ ሰብ እቲ ናብራና ግዲ ኮይኑ ከዓ ገለ ካብ ብናእሽቱና ኢና ናብ ስራሕ ንኣቱ። ማዕረ ማዕረ እቲ ትምህርቲ ዝበዝሐ ሰብ ማዕረ ማዕረ ካልእ ሞያ ሒዙ ይኸይድ እዩ። እዚ ሕጂ ርእስኻ ንምኽኣል ዓቢ ታሽሚ እዩ። እወ። እንድሕር ደኣ ኣርቲስት ኮንካ ወይ እውን ተዋሳኣይ፣ ደራፋይ፣ ዝኾነ ሞያ ናይ ስነ ጥበብ ዘሎ ዓውዲ እንድሕር ደኣ ኣለኻ ኮንካ፣ ብዙሓት ሰባት እንታይ ይመስሎም፣ ናይ ምዝንጋዕ ግዜኻ ወይ ከዓ ድሕሪ ሰዓታት ደሎ፣ ድሕሪ ናይ ቀትሪ ደሎ ናይ ምሸት ሰዓታት ማለት እዩ። ዝበዝሐ ስነ ጥበባዊ ሲ ኣብ ባራት ዝሕልፎ ዝመስሎም ሰባት ኣለዉ። ስዒድ፣ ኣብ ባራት ዲኻ ተምሲ? ኣነ ኣብ ባር ዘምሲ ዓርኪ የብለይን፣ ገርመካ። ኣሽምካ ኣነ ብተፈጥሮይ ሰዓት 6 ዋላ እስካቡል ከለኹ ገዛ እየ ዝኣቱ። ኣሽምካ ባር ከምስሲ ከም ዝበልኩ ዓንተወስ ኣብ ባር ከምዚ ክስኣል እውን ኣይደልን እየ። ምክንያቱ ኣሉታዊ ነገር እዩ። ገበን ዝፈጸመ ሰኺሩ ነይሩ ብሉኻ። ሓደጋ ማኪና ዝፈጸመ ሰኺሩ ነይሩ ብሉኻ። ሶ ካብ ባር ኦኬ፣ ገለ ክዘናግዑ ክእሉ ኮኑ፣ ገለ ከዓ ያኒ ኣሉታዊ ታሽሙ ዝበዝሕ ኮይኑ ይስማዓኒ። ኣይ ታሽሙ ይገብሮን እየ። ኣይተምስን ኢኻ ባራት? ኖ፣ ኣይኣቱን እየ። ኣይትኣቱን ኢኻ። ዋላ ንስእሊ ኣሽምካይ ንኽዘናጋዕሲ ዋላ ኣብቲ ሞያይ፣ ኣብቲ ዘኽብሮ ሞያ ናይ ፊልሚ ኣብኣ ስራሕ ቴሌቪዥንስ ብትሕትና ምስቲ ከምኡ ዝበለኒ ደራሲ በሎ ዳይሬክተር ይዛረብ እየ። ኣነስ ምናልባት ይብል። እሞ ኣንተ ወይ ደኣ ጠቕሊልካ ክትዋስኦ ዘይደሊ ክብለካ ከለኹ ተኾንካ ሰኽራም እንዴ ትብለኒ? ሰኽራም ባር ሰትዩ ነይርካ ጥራይ ዘኪረካ። ግና ተዋሲአ ይፈልጥ ገርመካ። ሰኽራም ኮንካ ኣፍ ደገ ባር ማለት እዩ። ውፅእ ኢለ ጅምር ጥያታ። ብጣዕሚ ፅቡቅ። ከምዚ ዓይነት ኣተሓሳስባ ንዘለዎም ሰባት ከ እንታይ ትብል? ብልክዕ ገለ ነገራት ድራይዎ ክህሉ ይኽእል እዩ። እንታይ ሽሙ ኣሎ ኤፍሬም ኣወይ? ሰኽራም ድመስሎም። እንታይ ሽሙ ኣሎ ኤፍሬም? ንኣብነት እቲ ስራሕና ናይ ስክሪን ስለ ዝኾነ፣ ንኣብነት ነዚ ገዛ ዝሰርሐ ሰብ ኣሎ፣ ነዳቓይ ገለ ኩሉ ኣሎ። ነዚ ንብረት ነዚ ዝሰርሐ ኣሎ። እዚ በዓል እዚ ንብረት ንኣብነት ፅቡቅ ንብረት ይሰርሑ ዘሎ ንኩሉ ግዜ ዝፀንሕ። ሓንቲ ሓደ ከዓ ናይ 5 ደቂቕ ኮሜዲ በሎ ዝኾነ ስራሕ ኣብ ቴሌቪዥን ተራእዩ ኣሎ፣ ናይ ስክሪን ማለት እየ። ወይ ደሪፉ ኣሎ ከም ዝበልካዮ ኣብ ኣርቲ ዝሰርሕ ዘሎ። ክልቲኦም ሰኺሮም ብጎደና እንድሕር ሓሊፎም ሰብ ንመን እዩ ዝርኢ? ነቲ ናይ ስክሪን እዩ ዝርኢ። እቲ ዝፈልጥዎ ውሑዳት እዮም። እቶም መሳርሕቱን ስድርኡን ገለ እዮም ዝፈልጥዎ። እቲ ግና ዓለም ዓለም እዩ ዝፈልጦ። እቲ ዘረኣዮ ዘይስነ ምግባራዊ ተግባራት ነታ ራብሒ ዝኸይድ ወረግ ምስኡ ይዓቢ። ንኣብነት ሲ ንእሽተይ ከሎ ሰኺሩ ዝረኣዮ ሰብ ከም ሰኽራን ክወስዶ። ዘዝመፀ ፊልሚ እዚ ደኣ ሓደ ግዜ ከምዚ ነይሩ፣ እዚ ደኣ ሓደ ግዜ ከምዚ ነይሩ እንዳበለ እዩ ከታሽሙ ክኸውን። ሶ ይብለል እቲ ታሽሙ። ሶ እቲ ናይ ኣብ ኣርቲ ዘሎ ሰብ ሲ ከም ሰቡ እዩ። ከም ሰቡ ክጋገ ክእል ገለ ግና ይራባሕ ናቱ፣ ስለ ዝራባሕ እዩ ናቱ ታሽሙ ኮይኑ እምበር ኣርቲስት ዝኾነ ኩሉ ኣብ ባር ኣቱ ማለት ኣይኮነን። ኣብ ባር ኣትዩ ከዓኒ ይርብሽ ማለት ኣይኮነን። ናቱ ግኑን ስም ስለ ዘሎ እዩ ምናልባት ኮይኑ ይስማዓኒ። ከም ሰብ እዩ። ከም ሰብ እዩ። ያ። ፅቡቅ። ሕራይ ፅቡቅ። ባራት ኣይትኣቱን ኢኻ፣ መስተ እውን ኣይትጥዕምን ኢኻ። ክትዘናጋዕ ኣብ ትደልየሉ እዋን ኣበይ ኢኻ ትዘናጋዕ ወይ ክትዘናጋዕ ምስ ትሓስብ ኣብ ከመይ ቦታ ትዘናጋዕ? ምስ መን ሰብ ከ? ኦኬ፣ ኣዕሩኽተይ ኣለዉ። ምስኦም ብፍላይ ኣብዚ በዓል ከረን ገለ ፍቱሕ ቦታ ኣሎ፣ ከምዚ ናፃ ታሽሙ ኣብ መናፈሻ ገለ ደስ ይብለኒ። ምስኦም ኮፍ ኢለ፣ ምስቶም ደቂ ገዛውተይ፣ መተዓቢተይ፣ ኣብ ኣርቲ ዘየለዉ ኣለዉ። ኣርቲስት ከዓ ኣለዉ ምሳይ ዝሰርሑ ገለ። ምስኦም ኮፍ ኢለ ክዘናጋዕ ደስ ብለኒ። ምስ ደቀይ፣ ምስ ሰበይተይ፣ በዚ ሃዋኪል ደስ ብለኒ። ዓረባና ታሽሙ ኣለዎ ገለ። እዚ መከላይስ ገለ። ፍሉይ ከምዚ ግሪን ኤርያ ፍትሕ ዝኾነ ደስ ብለኒ። ኣብ ከምዚ ቦታ ማለት እየ። እዚ ከዓ ዝኾነ ሰብ ፀልኦ ኮይኑ ይስማዓኒ፣ ምክንያቱ ሲ ዋላ መርዓውቲ ኣብኡ እዮም ዝሰኣሉ። ዋላ መርዓውቲ እዮም ዝሰኣሉ። ያ፣ ፅቡቅ ቦታ እዩ። እዋ፣ ናይ ብሓቂ ገማግም ባሕሪ ኸ? እዚ ኣቦ፣ ኣታ ፍሬንተ ጌርናካ። መህረፍ ዶ ኮይና? ገማግም ባሕሪ። ፈውሲ እዩ ንሱ። እዋ። እንኳዕ እኳ ቀይሕ ባሕሪ ናትና ኮነ። እዋ። ፈውሲ እኮ እዩ። ክትሪኦ ከለኻ እንታይ ትብል ኣለኻ ኢኻ? ገለ ስምዓካ እዩ፣ ደኺምካ፣ ሓሳባት በዚሕካ እንድሕር ጥቓ እቲ ገምገም ባሕሪ እንተ መጺኻ፣ ምስኡ ብውሽጢ ትዕልል ኢኻ፣ ይፈኹሰካ ገለ፣ ጾርካ ኣራጊፍካ ኢኻ ትኸይድ። ደስ ብለካ፣ ጥዑም። ናይ ብሓቂ። ያ። ብኸዛ ኢንተርቪው ከማን ኣብ ገምገም ባሕሪ ኣብ ገምገም ባሕሪ ገይረ፣ ዋ። ሽዑ ስፓኒሽ ምተዛረብና ነው። ገዲፍካ ንክሕምብስ እየ ትብል፣ ንመን ክሓትት? ኣነ ሃለ ድዩ ወዝረክ? ፈርያ። ኣብ ስፖርት ኸ ከመይ? ስፖርት ፍትን ወይ እውን ትነጥፍ ኢኻ? ኣብቲ ናይ ሃመተ ዝነበርኩሉ ግዜ፣ ኣብቲ እዋን ታሽሙ፣ ከምዚ ካራተ ገለ መሃር ነይረ። እዋ። ታይኮንዶ። ሕጂ ምንጥንቃቅ ከይነበርካ። እንታይ ኣሎ? እቲ ሪል ክነግረካ ኤፍሬም ሓወይ። ካራቲስታ ይብል ኣለኹም ቀዳማይ ነገር። እዋ። ድሓር ከዓኒ ካራተ ስነ ምግባር እዩ ዝምህረካ። እዋ። እቲ ወርሒ ተማሃረ ናይ ካራተ እዩ ፊንፊን ዝብሎ። እንታይ ጎኒፅካኒ ገለገለ ዝብል። እምበር ኣብ ካራተ እንታይ ተማሂርካ ትሕትና ኢኻ ትመሃር። እዋ። ብፍላይ ታይኮንዶ ማለት እዩ። እዋ። ትሕትና ከመይ ጌርካ ነብስኻ ትሃንፅ እዩ ታሽሙ። እምበር ናይ ምትህራም ገለ ኣይኮነን። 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 ኣነስ እግሪ ሓዊስካ ኣይትብለኒ። ናይ ኢድ ሓንቲ። ሕጂ ስፖርት ኣብ ካራተ ትፍትን ኢኻ ማለት እዩ? ነይረ። ሕጂ ሕጂስ? ምስ ግዜስ ቁሩብ ትሬን ገብር ከለኹ ብኡ ደስ ብለኒ። ክንቀሳቐስ ገለ ገለ ምናልባት። ጽቡቕ። ደርፊ ከመይ? ትሰምዕ ዶ? እሰምዕ እዋ። ደርፊ ተስተማቕር? እሰምዕ እዋ። ዝበዝሐ ግዜኻ ናይ መን ድምፃዊ ደርፊ ትሰምዕ? ናይ ኢድሪስ ኣሕመድ ዓሊ፣ ወዲ ጉረት ገለ ሰምዐ። ሰምዕ። ናይ ወዲ ካቦ እውን ሰምዐ። በቃ ሰምዐ ከምዚ። እስኪ ተድንቆ ደራፋይ ኬፍ ትብለሉ? ወዲ ካቦ ደስ ብለኒ፣ ወዲ ጉረት ከዓ። ወዲ ካቦን ወዲ ጉረትን። ብጣዕሚ ጽቡቕ። ትፍትን ዲኻ ደርፊ? ኤፍሬም። ትደርፍ ካይትኸውን ማለት እዩ። ከየባላሽዎ ኣለዎ እሞ። ናይ ዒድ ተስምዐኒ ኢለ። ትደርፍ ኣይትደርፍን? እንታ ሽሙ ከይጸልወኒ ኣብቲ እንድሕር ደሪፈሲ ዲስላይክ ከይበዝሕ። ላይክ ናይ ማለት እዩ። ሓንቲ ካብ ትፈትዎን ወይ ናይ ወዲ ጎረድ ወይ ናይ ወዲ ትካቦ? ኦኬ፣ ናይ ወዲ ጉረት ክደርፈልካ። ኣረ። እሊክኒ ወደኒ ሻምኪቱ፣ ይደለኪ ክቡዳ ሻምኪቱ። ከምዚኣ ትብል። ኣብ ስምዒት ትኸውን ዲኻ? ክትስእ ገለ ገለ ኣይብሊ። ናይ ወዲ ትካቦ ኸዓ ሓንቲ በቃ ዋላ ንእሽተይ። እታ ዝፈትዋ፣ እዚ ከምዚ ኩሕለይ ትብል፣ ምሻላ ኩሕለይቲ ትብል። እስኪ። ኣንቲ ክደለይቲ ናተይ ኩሕለይቲ፣ ሱፍ ክንክን ንዓይ ክትጥምት ፀሓይ ገለ ትብል። ኣሜዚንግ ንፈትዋ። በላይ እዩ ደርፍታቱ። ጥዑም እዩ ድምፅኻ፣ ኣይፈተንካን ኮንካ ኢኻ እምበር ስቱድዮ ኣትዩ ገለ እኳ ከይተጋገየኒ ኤፍሬም፣ ግደፍ፣ ግደፍ። ሕጂ ኣይትግብር ስቱድዮ። ንፓውሎ ደዊለ ግዜ ሓዘለይ ከይብሎ። ዋላ ድገም ከማን፣ ሓንቲ ግዜ፣ ዋላ ሓንቲ ኣይፀገም ኣሎ፣ ሳላ ስቱድዮ ሎሚ። ብዋዛ ዋዛ ከምዚ ናይ ኮሜዲ ገለ ኣይፀልእን እየ፣ ከምዚ ሜሎድራማ ሜሎ፣ ኣሎ፣ ሜሎ። ኣይፀልእን እየ። ሳሕቲ ኣብቲ ናተይ ኮሜዲ እውን ከምኡ እእቱ እየ። እንሻላ። ግና ከምዚ 5 ደቂቕ ሙሉእ ደው ኢልካ በይነይ ክደርፍ እንተ ድረፍ በጃኻ። ፈትየ ኣለኹ ድምፅኻ። ኣብ እርጋሪ? ተራኢካ ስዒድ ምሽ ክደርፍ ከሎ። ተራኢኒ በቃ፣ እዎ። በዚ ከባቢ ናይ ፓውሎ ስቱድዮ፣ ሜጋ ሚክስ። ሜጋ ሚክስ ብኡ 10 ግዜ ብኡ ክሓልፍ ገለ ቀሪባ ኣላ፣ ሚክስ ንገብር ኣለና፣ ማስተር ወፂኣ ኣላ ገለ። ብፍላይ ኣብ መጀመርታ ከዓ እዚ ስነ ጥበብ የሕምመካ እዩ። ያ፣ እዎ። እዎ። ብዙሕ ሰብ ኣብ መጀመርቱ ሰላምታ ልውጥ። እዎ። ስዒድ ሓወይ ደሓን ዶ ከመይ ቀኒኻ ገለ ነበረት። እዎ። ሰላማት ስዒድ። ኣይጥምተካን ከማን ናብ ዝኾነ እዎ፣ ቢዚ በቃ ክኸውን ከም ሽዑ ኩሉ ግን ሰብ ጽቡቕ ብኣኻ ነገሩ ኢሎም ዶ እዩ? እዎ። ትብሎም ዶ ሽዑ ትምለስ ናብታ ቀዳመይቲ ስዒድ ሓወይ ተቐይር። ተራ ምዃኑ ትፈልጥ ዳሕራይ እዋ። እምበር ከም ይርድኦ እዩ እምበር ኣብ መጀመርታ ብዙሕ ሰብ ይጋገ እዩ። ወረ ገሊኡ ሰላም እውን ደይብል ንኽእል። ምዚ ዘረባ ኣምፂኻ ኤፍሬም ሓወይ፣ እዚ ስኽራን ኣሎ ናይ መስተ ብለካ ኣለኹ ናይ ጣቕዒት እዚ ኦልሬዲ ኣብ ስፖርተኛታት ኣብ ኣርቲስቲ ዝረአ እዩ ሳሕቲ። ከመይ እዩ ንኣብነት ብጣቕዒት ዝሰኸረ ሰብ ክምለስ ከቢድ እዩ። እንታይ ይመስሎ ንኣብነት ፊልሚ ድዩ ሰሪሑ ደሪፉ ድዩ ሙዚቃ ሃሪሙ ድዩ ገለ ብጣዕሚ ፅቡቕ ገለ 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 ምስ ተባህለ ከምዚ በቃ ንስኻሲ ናይ መወዳእታ ዝበለፅካ ኣርቲስት ኢኻ ተባህለ ኮይኑ ይስምዖ ብጌጋ ጌጋ ርድኢት ይሕዝ። ሳሕቲ ዘጋጥም እዚ እዩ። ብጣቕዒት ዝሰኽሩ ሰባት ኣይሰኣኑን ይኾኑ ኣብ ኣርቲ። ሕጂ ከም ዝበልካዮ እንተ ሽሙ ይቕየር ክዋሳእ ይጅምር። ናይ ህቡብ ዓይነት ሰብ ተዋስኦ ይጅምር። በፍንጭኡ ክጥምት ገለ ኣሎ ሰላም ገለ ይጅምር። ዳሕራይ ግና ከም ዝበልካዮ ኣብታ ናይ ብሓቂ ክምለስ ክኸውን ይኽእል ዕድል ንሕ ገይሩ እንተዘይኮነ ብኡ ገይሩ ታሽ ምኾን እዩ። ዘስርሖ ሰብ የለን፣ ዝርእየሉ ሰብ ከዓ የለን። ሶ ነቶም ጀመርቲ ከምዚ ኸማይ ማለት እዩ ኣብ ኣርቲ ካብ ከምዚ ክጥንቀቑ ከም ዘለዎም በዚ ኣጋጣሚ እዚ ክለዋበዎም ንደሊ። ምክንያቱ እዚ ሰብ እንድሕር ኣድናቒካ ሓላፍነት ይህበካ ኣሎ። ካብዛ ሎሚ ሰሪሕካ ፅብቕቲ እንድያ ካብዛ ናይ ሎሚ ፅብቕ ከዓ ንፅባሕ ካባኻ ንፅበ ኣለና ይብለካ ኣሎ እምበር ኦልሬዲ ወዲእካ ኣለኻ ፅቡቕ እዩ ከላስ ይብለካ የለን። ከምዚ ኮይኑ ይስምዓኒ። ናይ ብሓቂ እቲ ዝኸፍአ ሕማም ከዓ ስኽራን እዩ። እዚ ክንብሎ ዝፀናሕና ናይ ጣቕዒት ስኽራን። መጀመርታ ሰብ ክሰክር ይኽእል እዩ ደሓን ስለ ዘይፈልጦ። መጀመርታ ቀልጢፍካ እንተዘይተመሊስካ ግን እንተዘይለሚድካ ጣቕዒት ሓደ ደይ ንስኻ ኢኻ ትኾን። ሱቕ ኢልካ ኢኻ ትውትት ትውትት ኢኻ ትውትት። እቲ ሕብረተሰብ ዝህበካ ቦታ ኣብ ውሽጡን እቲ ስኻ ኣብ ርእስኻ ትስእሎ ስእልን ደይራኸብ ክኸውን እሞ ከምዚ ኣብ ሕልሚ ትነብር። እወ ከምዚ መድሃኒት ናይ ኮሮና ዝረኸብካ ይስምዓካ። በቃ ኣብ ሕልሚ ትነብር። በቃ ሱቕ ኢልካ ከምዚ ፋንታዝያ ዝኾነ ህይወት ኢኻ ትነብር ማለት እዩ። ዘይከውን ነገር ክኸውን ማለት እዩ። ስለዚ በዚ ኣጋጣሚ ንኣርቲስት ክትብሎም ዕድል ክበካ ዝኾነ ክትብሎም ትደሊ ብፍላይ ከዓ ነዞም ዝጅምሩ ዘለዉ እቲ ዝነበረ እኳ ቀልጢፉ ወይ ምለስ ወይ ከዓ እቲ ከም ዝበልካ ኤፍሬም ሓወይ እቲ ዝጅምር ዘሎ ቀዳማይ ነገር ምንባብ ከድልዮ እዩ፣ ፊልምታት ምርኣይ ከድልዮ እዩ። ዘይተፈላለየ ፊልምታት ክርኢ ኣለዎ፣ ከስተማቕር ኣለዎ፣ ከንብብ ከዓ ኣለዎ ክፈልጥ ምእንታን ከድንቕ ከዓ ኣለዎ። ነብሱ መሓሮ በየነ ሃይለ ኣብ ሓንቲ መቕደም ናይ መፅሓፉ እንታይ ኢሉ ነይሩ ኣብ እዚ ትፅቢት ባህጉ ዶ ትኸውን ምናልባት ናይ ምድናቕ ታሽሙ ዘቋረፀ ሰብ በቃ ወዲኡ መይቱ ማለት እዩ። ሰብ ከድንቕ ኣለዎ። ኣወንታዊ ማለት እዩ። ሓቀኛ ምድናቕ ፅቡቕ ንሰርሐ ናይ ብሓቂ ፅቡቕ ሰሪሕካ ደስ ኢላትኒ ብፍላይ እታ ከምዚኣ ክብል ኣለዎ። ምድናቕ ታሽሙ እዩ። ፅቡቕ እዩ። ኣብ ህዝብና ኣሎ። ኣብ ኣርቲስት ብዙሕ ግና ኣይርከብን እዩ። ይቁጥብዎ እዮም። ስለምንታይ ነቲ ናትካ ስራሕ ጥራሕ ትዕቢ። እወ ኣይፈልጥን። ስለምንታይ ኣለዉ ዘድንቑ ግና ብፐርሰንት እንተሪኢኻዮ ኣሎ እቲ ናይ ምድናቕ ቁሩብ ከም ባህሊ ክህልወና ኣለዎ። እቶም ብሕጂ ዝጅምሩ ድማ እዚ ለበዋ ክህቦም ደስ ይብለኒ። ብጣዕሚ ፅቡቅ። እሞ ስዒደይ ርሑስ ዒድ። ፅቡቅ ማሻላ ደስ ዘብል ዒድ። ንስኻ እውን ኣብ ዒድ ኢኻ ኣውደ ዓመት ኢኻ ዘለኻ። ርሑስ ኣውደ ዓመት ሓቢቢ። ንዓኻ። ክቡራት ተኸታተልቲ መደባት ሙላሄር ቲቪ ዕላልና ከም ትሪእዎ ኣለኹም ብምኽንያት ዒድ ከምኡ ብምኽንያት ኣውደ ዓመት እዩ። ርሑስ ዒድ ርሑስ ኣውደ ዓመት እናበልኩ ክሳብ መወዳእታ ተኸታተሉና። ሆራኤል ቲቪ። ሆራኤል ቲቪ። ሆራኤል ቲቪ። ሆራኤል ቲቪ። ሓይሳም መተቕበላትና፣ እላ ቃነት እላ ሞራሄል ቲቪ ትትበሃል። ክመ ዲመ ነብለኩም፣ ናይኩም ኣትናያት ግናሕ ዘየቱ ሼር ውደው፣ ላይክ፣ ሰብስክራይብ። ኣይዋ ያ ጀማዓት ልኬር፣ ረይሑና ወሕና ህየ ክንረይሐኩም ቱ። ዓሰላማ። ቻው። ሆራኤል ቲቪ።